فتاوينا قنا نقبل هاليلويا دمص فتاوينا مسانا يكون هاليلويا دمص فتاوينا مسقدسان يكون هاليلويا دمص فتاوينا بيتنا يكون هاليلويا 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 مايكرو دولور دبوس ريدبشي برو دولور دبوس هاليلويا هاليلويا لومي دمص እግዚአብሔር ካብ ሰማይ ዝኾነ ድምጽ ምሳይ ይኹን በሎ ሃሌሉያ ራዳባሼ ክሮዶለረደቦስ ሃሌሉያ ድምጽ እግዚአብሔር ሃሌሉያ ማሽከሮዶለረደቦስ ሃሌሉያ ሎሚ ድምጽ ናይ እግዚአብሔር ክንሰማዕ በህይወትና ዝተፈላለየ ነገር ከሸግር ንመጽእ ካብ ድምጽ እግዚአብሔር ካል ዝመጽእ ኩሉ ሓሳባት ናይ እግዚአብሔር ደይኮነ በኢየሱስ ክርስቶስ ስም ካብ ህይወትና ይተአለብ ላለኹ በኢየሱስ ክርስቶስ ስም ድምጽ እግዚአብሔር ከይነለሊ ድምጽ ኻልኸሽከዓና ድመጽ ደበለ ድምጽ ኻልኸደናግር ድመጽ ደበለ ካብ ህይወትና በኢየሱስ ክርስቶስ ስም ድፈረሰ ይኹን ብላለኹ ማይክሮ ዶሎር ደቦስ ሼክራዳላዳቦስ ሃሌሉያ ሃሌሉያ እግዚአብሔር ምሳና ካብኮነ ከመን ይቃወመና ብልና እግዚአብሔር ቃል ሃሌሉያ ድምጽ እግዚአብሔር ምሳና ሃሌሉያ መሪሕነት እግዚአብሔር ምሳና ሃሌሉያ እሱ ናብ ዓወት ደበለ ዝመርሕ አምላኽ ሃሌሉያ እሱ ናብ ጽድቅ ደበለ ዝመርሕ አምላኽ ሃሌሉያ እሱ ናብ ቅድስና ደበለ ዝመርሕ አምላኽ ሃሌሉያ እሱ ኣብ ልዕሊ ጸላእትና ዝገዝእ አምላኽ ሃሌሉያ ተመስገን እግዚአብሔር አቦ ተመስገን እግዚአብሔር አቦ ተመስገን እግዚአብሔር አቦ አሜን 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 ሃሌሉያ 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 አቦይ ተመስገን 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 ሃሌሉያ ተመስገን ሃሌሉያ እግዚአብሔር ዓቢኻ ሃሌሉያ እግዚአብሔር ዓቢኻ ሃሌሉያ አቦ ዓቢኻ ሃሌሉያ ተመስገን ምሳና ስለ ዘለኻ ተመስገን ናብ ዓወት መርሐና አቦ ምሳና ስለ ዘለኻ ተመስገን ሃሌሉያ ንዓና ዝኸብደና ንዓኻ ይከብደካኒ አቦ ብቕኑዕ መንገዲ ትመርሐና ምሳና ስለ ዘለኻ ተመስገን እግዚአብሔር ንስኻ ሰናይ ኢኻ እግዚአብሔር ንስኻ ፍቕሪ አምላኽ ኢኻ እግዚአብሔር ንስኻ ምሕረተኛ አቦ ኢኻ ጎይታ ሃሌሉያ ተመስገን እግዚአብሔር ክብሪ ንህበካ ኣለና ስምካ ልዕል ነብሎ ኣለና ሃሌሉያ አሜን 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 አቦይ ተመስገን خابز منفس زخي وطانا خلنا هاللويا نأملخ نبارك وينا نعلس كخنا بلونينا إجابير سمكال عليو خنا بلونينا هاللويا بارك هو سكنا زج إجابير زي نزا ما أنت زي نزا جزي زي به وقت كنهلو زرد أنا أملخ هو يسوس إجابير نبارك خلنا أبو هاللويا اسكنز أملخ زخم بارخ وين هاللويا
እስኪ ሎማዓንቲ እግዚኣብሔር ክባርኸካ ሎማዓንቲ ከመስግነካ ሎማዓንቲ እግዚኣብሔር ንስብካ ክውድስ እዛ መዓልቲ እዚኣ ካብ ወሰካ ንነበልና ንእግዚኣብሔር እናተረዳእና ኣዳውና ምስናይ ልብና ናብ ሰማያት ኣልዒልና እግዚኣብሔር መስገን ነዚ ጎይታ እዚ ክንባርኽ ኢና ሃሌሉያ ኢየሱስ ባርኽዎ እስከ ነዚ ኣምላኽ እዚ ሃሌሉያ ኢየሱስ ኢየሱስ ኣምላኸይኻ ጎይታዬ ጎይታዬ ንጉሰይኻ ኣሎ ኢለ ዝምካሓልካ ኣብ ኩሉ ኣብሊፀ ዝደልየካ ዝውከለካ ፀግዓይ ጽላለይ ብርሃነይኻ ዝውከለካ ፀግዓይ ጽላለይ ብርሃነይ ኢየሱስ ኢየሱስ ኣምላኸይኻ ጎይታዬ ጎይታዬ ንጉሰይኻ ኣሎኒ ዝምካሓልካ ኣብ ኩሉ ኣብሊፀ ዝደልየካ ዝውከለካ ፀግዓይ ጽላለይ ብርሃነይኻ ዝውከለካ ፀግዓይ ጽላለይ ብርሃነይ ዝውከለካ ዝውከለካ ፀግዓይ ጽላለይ ብርሃነይ ዝውከለካ ዝውከለካ ፀግዓይ ጽላለይ ብርሃነይ ዝምክሓልካ ዝምክሓልካ ፀግዓይ ጽላለይ ብርሃነይ ኢየሱስ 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 ኣምላኸይኻ ጎይታዬ ጎይታዬ ንጉሰይኻ ኣሎኒ ኢለ ዝምካሓልካ ኣብ ኩሉ ኣብሊፀ ዝደልየካ ዝውከለካ ፀግዓይ ጽላለይ ብርሃነይ ዝውከለካ ዝውከለካ እስኪ ትኩትና ብእግዚኣብሔር እናገበርና ዝውከለካ ፀግዓይ ጽላለይ ብርሃነይ ዝምክሓልካ ዝምክሓልካ ፀግዓይ ጽላለይ ብርሃነይ ዝሓለፍክዎ ዝሓለፍክዎ ኩሉ ዘኪረ ኣስተንቲነዮ ካበይ ከም ዝመጻኹ ፈሊጠ ኣስተውዒለዮ ብምሕረት ኣብዚ ብፅዕኻኒ ዘሪእካ ብሳሊ ኣምላኸይኻ ዝረዳኻኒ ሳዛ መዓልቲ ብምሕረት ኣብዚ ብፅዕኻኒ ኸሊልካ ብሳሊ ኣምላኸይኻ ዝረዳኻኒ ግዛ መዓልቲ ኣምላኸይኻ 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 ዘብፅሕኸኒ እዚ ኣምላኸይኻ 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 ዘብፅሕኸኒ እዚ ንጉሰይኻ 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 ዘብፅሕኸኒ እዚ ኣምላኸይኻ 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 ዘብፅሕኸኒ እዚ ንጉሰይኻ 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 ዘብፅሕኸኒ እዚ ኣምላኸይኻ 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 ዘብፅሕኸኒ እዚ ንጉሰይኻ ንጉሰይኻ ንጉሰይኻ
ንጉሰይኻ ዘብፅሐን ኢየሱስ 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 አምላኸይኻ ጎይታዬ ጎይታዬ ንጉሰይኻ ኣሎ ኒረ ዝምካሓልካ ላብሊፀ ዝደልየካ ዝውከለካ ፀግዐይ ጽላለይ ብርሃነየ ዝውከለካ ፀግዐይ ጽላለይ ብርሃነየ ዝውከለካ ዝውከለካ ፀግዐይ ጽላለይ ብርሃነየ ዝምክሓልካ ዝምክሓልካ ፀግዐይ ጽላለይ ብርሃነየ ዝውከለካ ዝውከለካ ፀግዐይ ጽላለይ ብርሃነየ ዝምክሓልካ ፀግዐይ ጽላለይ ኣብ ድኻም ኮይነ ክጽውዓካ ከትትበኒ ተበርትዓኒ ኣይትጠልምን ኣይትርስዕን ትዝክር ኢኻ ኣብ ድኻም ኮይነ ክጽውዓካ ነስትበኒ ተበርትዓኒ ኣይትጠልምን ኣይትርስዕን ትዝክር ኢኻ ኣምላኸይኻ ዘብፅሕኸን ንብዜ ኣምላኸይኻ ዘብፅሕኸን ንብዜ ንጉሰይኻ ኣቤታቤ ንጉሰይኻ ዘብፅሕኸን ንብዜ ንጉሰይኻ ዘብፅሕኸን ኣምላኸይኻ ዘብፅሕኸን ንብዜ ኣምላኸይኻ ዘብፅሕኸን እስከ ኣምላኽ ሰዓት ዘብፅሓኒ ዝብል ሰብ ሃሌሉያ ረድኤትካ እግዚኣብሔር ክሰዓት ዝረዳእኒ ዝብል ሃሌሉያ ኢትካ እግዚኣብሔር ክሰዓት ዝመዓት ተዝፅሕሓትኒ ዝብል ሃሌሉያ ድኻመይ ሪኻ ኣበሳይ ሪኻ ኣይነዓካኒ እስኻስ እሙን ኢኻ ሰብ ኣይትጠልም ዝጽውዑኻ ትርከበሎም ጢፍካ ብኣጋ ነፍሲ ትህቦም ትረድእ እምበር ኣይትጠልም ዝጽውዑኻ ትርከበሎም ጢፍካ ብኣጋ ስትህቦም ትረድእ እምበር ኣይትደግም ድኻመይ ኩሉ ኣበሳይ ሪኻ ኣይነዓካኒ ንስኻስ እሙን ኢኻ ሰብ ኣይትጠልም ዝጽውዑኻ ትርከበሎም ጢፍካ ብኣጋ ስትህቦም ትረድእ እምበር ኣይትጠልም ዝጽውዑኻ ትርከበሎም ጢፍካ ብኣጋ ዝህቦም ትረድእ እምበር ኣይትጠልም ዝጽውዑኻ ትርከበሎም ጢፍካ ብኣጋ ስትህቦም ትረድእ እምበር ኣይትጠልም ኣምላኸይኻ ዘብፅሕኸን ንብዜ
ዘብጻሕንዚ ንጉሰይኻ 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 ዘብጻሕንዚ ንጉሰይኻ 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 ሰይሰይ ንጉሰይኻ ዘብጻሕንዚ ኣምላኸይኻ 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 ዘብጻሕንዚ ንጉሰይኻ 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 ዘብጻሕንዚ ኣምላኸይኻ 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 ኣቤት ኣቤት ኣምላኸይኻ ዘብጻሕንዚ ንጉሰይኻ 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 ዘብጻሕንዚ ኢየሱስ ኢየሱስ ኣምላኸይኻ ጎይታዬ ጎይታዬ ንጉሰይኻ ኣኖዲነ ስምህ ካሓልካ ካብ ኩሉ ኣምሊፀ ዝደልየካ ዝውከለካ ፀቅዐይ ጽላለይ ብርሃነይኻ ዝውከለካ ዝውከለካ ፀቅዐይ ጽላለይ ብርሃነይኻ ዝውከለካ ዝውከለካ ፀቅዐይ ጽላለይ ብርሃነይኻ ዝምክሓልካ ዝምክሓልካ ፀቅዐይ ጽላለይ ብርሃነይኻ ዝውከለካ ዝውከለካ ፀቅዐይ ጽላለይ ብርሃነይኻ ዓብኻም ኮይኑ ዓብኻም ኮይኑ ክጽዋዓካ ነፍሲ ትበኒ ተበርትዓኒ ኣይትጠለመ ኣይትጠለመ ኣይትርስዐ ትዘክሪኻ ዓብኻም ኮይኑ ዓብኻም ኮይኑ ክጽዋዓካ ነፍሲ ትበኒ ተበርትዓኒ ኣይትጠለመ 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 ኣይትርስዐ ትዝክሪኻ ዓብኻም ኮይኑ ዓብኻም ኮይኑ ክጽዋዓካ ነፍሲ ትበኒ ተበርትዓኒ ኣይትጠለመ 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 ኣይትርስዐ ትዝክሪኻ ኣምላኸይኻ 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 ዘብጻሕንዚ ኣምላኸይኻ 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 ዘብጻሕንዚ ንጉሰይኻ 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 ዘብጻሕንዚ ንጉሰይኻ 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 ዘብጻሕንዚ ኢየሱስ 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 ኣምላኸይኻ ጎይታዬ ጎይታዬ ንጉሰይኻ ኣሎሚየ ዝምክሓልካ ካብ ኩሉ ኣምሊፀ ዝደልየካ ዝውከለካ ፀቅዐይ ጽላለይ ብርሃነይኻ ዝውከለካ ዝውከለካ ፀቅዐይ ጽላለይ ብርሃነይኻ ዝውከለካ ዝውከለካ ፀቅዐይ ጽላለይ ብርሃነይኻ ዝምክሓልካ ዝምክሓልካ ፀቅዐይ ጽላለይ ብርሃነይኻ ዝውከለካ ዝውከለካ ፀቅዐይ ጽላለይ ብርሃነይኻ ዝምክሓልካ ዝምክሓልካ ፀቅዐይ ጽላለይ ብርሃነይኻ ዝውከለካ ፀቅዐይ ጽላለይ ብርሃነይኻ ዝምክሓልካ ፀቅዐይ ጽላለይ ብርሃነይኻ ዝውከለካ ፀቅዐይ ጽላለይ ብርሃነይኻ ዝምክሓልካ ፀቅዐይ ጽላለይ ብርሃነይኻ ኢየሱስ
أنا سيرسعوني يرسعوني يرسعوني أنا سيرسعوني أنا سيرسعوني يرسعوني يرسعوني أنا سيرسعوني يسعوني زنكرتني يسعوني تمهرتك يسعوني زلعلكني يسعوني عنجركني يسعوني تشكينكني يسعوني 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 عبكني فتوتو زموتي من البعض عيني تسالم عبكني فتوتو زموتي من البعض عيني تسالم عبكني تلعتو زموتي بزيكا يسوس عيني هنان عبكني تلعتو زموتي بزيكا يسوس أسمعكما تملكها يكركا تملكها يكركا تملكها تملكها يكركا يكركا تملكها تملكها يكركا نعيسي فريها نعيسي فريها نعيسي فريها نعيسي فريها تملكها تملكها يكفيلكا تملكها يكفيلكا تملكها تملكها يكفيلكا تملكها نعيسي فريها نعيسي فريها نعيسي فريها نعيسي فريها نعيسي فريها نعيسي فريها محرتي نعيسي محرتها نعيسي محرتها محرتها نعيسي محرتها نعيسي محرتها أوه يسوس يذكرك
نعيسي فغريخا نعيسي فغريخا نعيسي فغريخا نعيسي فغريخا محرتها نعيسي محرتها نعيسي محرتها فغريخا نعيسي فغريخا نعيسي فغريخا نعيسي محرتها هاللويا محرتها እግዚአብሔር ንዓይ ዝመሰልስከ ሃሌሉያ ምሕረት እግዚአብሔር ኣብ ህይወትና ፍቕሪ እግዚአብሔር ኣብ ህይወትና ንሓሰብና ሃሌሉያ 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 ኢየሱስ ክርስቶስ ጎይታ አሜን እግዚአብሔር ንዓና ፍቕሪ እዩ ምሕረት እዩ ለውሃት እዩ ኩሉ እግዚአብሔር ክብርን አምላኽ ይኹን ፍቕሪ እግዚአብሔር ምሕረት እግዚአብሔር ለውሃት እግዚአብሔር ኩሉ ስለ ዘለና ድማ ብህይወት ኣለና አሜን ኣነ እዚ ጥራሕን እግዚአብሔር ዝርዳእና ሃሌሉያ እዚ ስለ ዝኾንኩ ብህይወት ዘለኹ ሃሌሉያ እስኪ ነዚ አምላኽ እዚ ክብሪ ክንቦ ኢና እግዚአብሔር ይባረኽ እስኪ ነዚ ጎይታ ዝገና ክንባርኾ ኢና እግዚአብሔር ይመስገን መዓልትና ክንባርኾ እግዚአብሔር ካብ ፍቕሪ ክንባርኾ ኢና ሃሌሉያ
ክሳብ ሕጂ ከቢድካ ኣለኻ ንዘለዓለም የለን ዝመስለካ ብዕቤትካ ተገቢርካ ትሰግድ እመሎ ከማኻ ዝኸብር ከማኻ ዝኸብር ብዕቤትካ ተገቢርካ ትነብር እመሎ ከማኻ ዝኸብር ከማኻ ዝኸብር ብዕቤትካ ተገቢርካ ትነብር እመሎ ከማኻ ዝኸብር ከማኻ እስኪ ምስማዕ በገና ሃሌሉያ ግርማን ክብርን ብምልኣት ተኸሊካ ኣብ ዘይቀርብ ብርሃናት ዘለኻ ኣምላኽይ ዓብ ኣምላኽ ምዃንካ ፈሊጡ ኩሉ የኽብረካ ግርማን ክብርን ብምልኣት ተኸሊካ ኣብ ዘይቀርብ ብርሃናት ዘለኻ ኣምላኽይ ዓብ ኣምላኽ ምዃንካ ፈሊጡ ኩሉ የኽብረካ ግርማን ክብርን ብምልኣት ተኸሊካ ኣብ ዘይቀርብ ብርሃናት ዘለኻ ኣምላኽይ ዓብ ኣምላኽ ምዃንካ ፈሊጡ ኩሉ የኽብረካ
ዝበልሓሉ ጸጋ ተቐበለ ምሕረት ዝበልሓሉ ጸጋ ተቐበለ ኣርክንሬኻ ትቐርብ ሞገስ ረኸበ ምስጋና
እግዚአብሔር ይግባእካ ይበሎ ሃሌሉያ አምልኾና ኸትወስድ ምስጋናና ኸትወስድ እግዚአብሔር ሃሌሉያ ኢየሱስ ይግባእካ እግዚአብሔር ይግባእካ ኢየሱስ ሃሌሉያ ንስኻ አምልኾና ኸትወስድ ብቑዕ ዝኾንካ ንስኻ አምልኾና ኸትወስድ ብቑዕ ዝኾንካ ሃሌሉያ ኣብ ቅድሚኻ እግዚአብሔር ንፈስሳለና እስክንበሎ ኣብ ቅድሚኻ እግዚአብሔር ንፈስሳለና ሃሌሉያ ኣብ ቅድሚኻ ኢየሱስ ሃሌሉያ ይግባእካ እግዚአብሔር ይግባእካ ሃሌሉያ ኢየሱስ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመስለ ክሳብ ሕጂ ከቢርካ ኣለኻ ንዘለዓለም የልቦን ዝመስለካ ኣብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመስለ ክሳብ ሕጂ ከቢርካ ኣለኻ ንዘለዓለም የልቦን ዝመስለካ ብዕቤትካ ተፈሪካ ትነብር መንሞሎ ከማኻ ዝኸብር ብስልጣንካ ከቢርካ ትነብር መንሞሎ ከማኻ ዝኸብር ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመስለ ክሳብ ሕጂ ከቢርካ ኣለኻ ንዘለዓለም የለን ዝመስለካ ሃሌሉያ ንኣምላኽና ዝመስሎ ስለ ዘየላ ሃሌሉያ ብዕቤትካ ተፈሪካ ትነብር መንሞሎ ከማኻ ዝኸብር ብዕቤትካ ተፈሪካ ትነብር መንሞሎ ከማኻ ዝኸብር ዓብይኻ ንብላለና እግዚአብሔር ዓብይኻ ንብላለና ሃሌሉያ እግዚአብሔር ዓብይኻ ንብላለና ኢየሱስ መግለጽ ዕቤትና እግዚአብሔር መግለጽ ናይቲ ዕቤትካ እግዚአብሔር ኣብ ቅድሚኻ ንስውዕ ኣለና ሃሌሉያ ኣብ ቅድሚኻ ንፈስስ ኣለና ሃሌሉያ ኣብ ቅድሚኻ ሎም እግዚአብሔር ንቐርብ ኣለና ግርማን ክብርን ብምልኣት ተኸሊልካ ኣብ ዘይንቅረብ ብርሃና ዘለኻ ኣምላኸይ ዓብ ኣምላኽ ምዃንካ ፈሊጡ ኩሉ የኽብረካ ግርማን ክብርን ብምልኣት ተኸሊልካ ኣብ ዘይቅረብ ብርሃና ዘለኻ ኣምላኸይ ዓብ ኣምላኽ ምዃንካ ፈሊጡ ኩሉ የኽብረካ ካብ ስም ኩሉ ስምካ ዝለዓለ ብቑዕ የለን ንዓኻ ዝመሰለ ክሳብ ሕጂ ከቢርካ ኣለኻ ንዘለዓለም የልቦን ዝመስለካ
كابسم كله سكاز العالم بوعي الليل نعخات مسألة صاب هجي كبيك اللخا نزل عليك يلبون زمسلك بعبيتك سبريك تنبر من ملو كما خاز غبر كما خاز غبر بسلطانك تغيك تنبر من ملو كما خاز غبر كما خاز غبر بعبيتك እግዚአብሔር ዝመስለካ የለን በስልጣንካ እግዚአብሔር ዝመስለካ የለን እግዚአብሔር ንዓኻ ኣምላኽ እንምለው ምዃንና ሃሌሉያ ደስ ብለና ሃሌሉያ ንባረኸካ ኣለና ጐይታ ተባረኽ ኢየሱስ እግዚአብሔር ይባርኩ ኢየሱስ ክርስቶስን እግዚአብሔር አቦናን ሰላም ብለኩም እግዚአብሔር አምላኽና ይባረኽ ናብዚ ዘብቃዓና እግዚአብሔር አምላኽ ጎይታ ሰራዊት ምስጋናን አምልኾን ስግደትን ይኹኖ ምክንያቱ ሓደ ሰብ እኳ በኃይሉን በኽእለቱን ሓንቲ ለይቲ በገዛ ርእሱ ክነብር ክሓድር ኣይክእልን እዩ እዚ ውህበት አምላኽ እዩ ሃሌሉያ ስም እግዚአብሔር አምላኽና ይባረኽ ይሕዋተይ أبرحوا كنكم تكتاتلونا زلهم كم يسوع كريستوس سلام بلكم أبزون نممتع تقع أملاخ زبزحالكم قلبت زرخبكم تعنا زرخبكم كلاتنا زرخبنا كبرن እግዚአብሔር أملاخنا نهبو هاليلويا الذين أبقى እግዚአብሔር أملاخ كن حل فينا مو صلينا دما كن مهارينا هاليلويا
ካብ ቀዳማይ ተሰሎንቄ ምዕራፍ 5 ዘሎ ሓሳብ ክንርኢ ኢና ኩላትና ቃል እግዚአብሔር አምላኽ ንኽፈት ሃሌሉያ ምክንያቱ እቲ ሓሳብ እግዚአብሔር አምላኽ ኣብ ቃሉ ዘሎ ብመንፈሱ ገይሩ ክዛረበና ከምቲ ቃል አምላኽ ዝብሎ ኣፍካ ክፈትሞ ነቲ መጽሓፍ እንታይ ግበሮ ብልዓዮ ወሓጦ ይብል ቃል እግዚአብሔር አምላኽ ክንውሕጥ ኢና ሎ መዓልቲ ሃሌሉያ ስለዚ እንድሕር ተዳሊኹም ኣለኹም ቀዳማይ ተሰሎንቄ ምዕራፍ 5 ምስተ ሓሳባተይ ኣብ ልበይ ዝሓደረ ዝኸይድ ጥራይ ክንካፈል ኢና እንድሕር ሬዲ ኣለኹም ካብ ምዕራፍ 5 ቁፅሪ 16 ዘሎ ሓሳብ ክንርኢ ኢና ሃሌሉያ ኢየሱስ ኩሉ ሰዕ ተሓጎሱ ከይባተኽኩም ጸልዩ እዚ ምእንታኹም ብክርስቶስ ኢየሱስ ፍቃድ አምላኽ ይሞ ብኩሉ አመስግኑ መንፈስ አይተጥፍኡ ትንቢት አይተንዓቁ ንሁሉ ተዓዘብዎ ነቲ ሰናይ ሓዝዎ ካብ ክፉእ ዘበለ ሁሉ ረሓቁ ይብል ቃል እግዚአብሔር አምላኽ ጎይታ ሰራዊት ይባረኽ ቁጥሪ 18 ዘላ ሓሳብ ከምበ እዚ ምእንታኹም ብክርስቶስ ኢየሱስ ፍቃድ አምላኽ ይሞ ብኩሉ አመስግኑ ሃሌሉያ ብኩሉ አመስግኑ እግዚአብሔር አምላኽና እስኪ ንጸልሞ ከነመስግኖ ኢና ሃሌሉያ አመስግኑ ብኩሉ ስለዝበለና እግዚአብሔር ከነመስግኖ ኢና ሃሌሉያ እግዚአብሔር አምላኽና ንባርከካ ንውድሰካ ብኩሉ አመስግኑ ኢልካና ኢኻሞ ነመስግነካ ኣለና ጎይታ ኢየሱስ ክርስቶስ ነገርናን ኩሉ ጉዳይናን ኩሉ ወዲኡ በደልናን አበሳናን ካባና አርሒቁ ሃሌሉያ ሃሌሉያ ንእግዚአብሔር ንባርኮ ይሕዋተይ ነመስግኖ ክስውኤ ምስጋና እንዳበልኹ መርሑና ጸኒሕም ይሕዋተይ ኣብ ልብና ንሰውእ ኣብ ሓሳባትና ንሰውእ ኣብ ኣካላትና ንእግዚአብሔር አምላኽ ምስጋናን ኣምልኾን ንሰውእ ሃሌሉያ ጎይታ ኢየሱስ ክርስቶስ ከምቲ ዝሓለፈ ሰሙና ዝተማሃርናዮ ሃሌሉያ ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ሃሌሉያ ኩሉ መዓልቲ ምሳኻትኩም እየ ኣብ ትኸድዎ ዘበለ ኩሉ ሃሌሉያ ምሳና ኢየሱስ ክርስቶስ ኢማኑኤል ሃሌሉያ ኢማኑኤል is in us ሃሌሉያ ምሳና ስለዘሎ ብሁሉ ነመስግነካ ኣለና ጎይታ ኢየሱስ ክርስቶስ እቲ ኽፉእ ከየውድቐና እቲ ሕሱም ኣብ ዙርያና ዝዘውል ደሎ ናይ ዲያብሎስን ኣጋንንትን መጻወድያ ከየውድቐና ምእንታንሲ ኢየሱስ ክርስቶስ ምሳኻትኩም እየ ስለዝበልካና ዋው ሰማይን ምድርን ዝፈጠረ ኢየሱስ ክርስቶስ ምሳኻትኩም እየ ስለዝበልካና ነመስግነካ ኣለና ኣቦ ንባርከካ ኣለና እግዚአብሔር ኣቦ ካልእ ክንምላኣሉ ንኽእል ነገር ስለዘይብልና ንጽድቅና ንውስኸሉ ነገር ስለዘይብልና ኩሉ ኻባኻ ኩሉ በኣኻ ስለዝኾነ እግዚአብሔር ኣቦ ብሽም ኢየሱስ ነመስግነካ ኣለና ነገርናን ጉዳይናን ኩሉ ተወዲኡ እሞ ብኩሉ ኻ ንሕና ነመስግን ኣለና ግብረ መልሲ ንህብ ኣለና ውሬታ ንመልስ ኣለና ሃሌሉያ ህዝብ አምላኽ ይባረኽካ ሃሌሉያ ህዝብ አምላኽ የመስግንካ ሃሌሉያ ንዑን እግዚአብሔር አምላኽና ንስገደሉ ኣብ ቅድሚኡ ድማ ንንበርከኽ ይብል ቃል እግዚአብሔር አምላኽ ሃሌሉያ ኢየሱስ ምሳይኻ ኢየሱስ ምሳይኻ ክሳዕ መወዳእታ ዓለም every single day ሃሌሉያ ነፍስ ወከፍ መዓልቲ ምሳይኻ ሞ የመስግነካ ኣለኹ ኣይክወድቕኒ ኣይከንደልህፅኒ ክሳዕ መወዳእታ ዓለም ክሳዕ ጎይታ ኢየሱስ ክርስቶስ ተመሊሱ ዝመጽእ ሃሌሉያ ብኽብሪ ክሳዕ ድመጽእ ጎይታ ኢየሱስ ክርስቶስ ኣይክወድቕኒ ቃሉ እሙን እዩ ሃሌሉያ ነቲ ዝበሎ ንኽፍጽሞ ዘኽእሎ ሓይሊ ኣለዎ ኢየሱስ ክርስቶስ ክእለት ኣለዎ ኢየሱስ ክርስቶስ ንሞት ዝሰዓረ ኢየሱስ ክርስቶስ ህያው እዩ ሃሌሉያ ኢየሱስ ኦ ሰማይን ምድርን ዝፈጠረ እግዚአብሔር ምሳኻየ ይብልና ምሳኻትኩም እየ ይልና ኣባኻትኩም እየ ይልና ሓንቲ ደቂቕ እኳ ኣይገድፈኩም እየ ይልና ሃሌሉያ ግብረ መልሲ ብኩሉ ነመስግን ኣለና እግዚአብሔር ኣቦ ምስጋና ንስውእ ኣለና እግዚአብሔር ኣቦ ምስጋና ንዓጥል ኣለና እግዚአብሔር ኣቦ ካልእ ንገብሮ ስለዘይብልና ካልእ ንውፍዮ ነገር ስለዘይብልና ወርቅን ብሩርን ተሃብናካ ናትካዩ ጥዕና ኩሉ ናትካዩ ሓይሊ ኩሉ ናትካዩ ናብዚ ንምምጻእ ጉልበት ናትካዩ ንምስማዕ ቅዱስ ቃልካ ናትካዩ እግዚአብሔር እዚ ኩሉ ውህበት ኣምላኽ እሞ ብኩሉ ነመስግን ኣለና ተመስገን
Glory be to you, God Almighty. Hallelujah. እግዚአብሔር ተመስገን እዚ ምሳኻትኩም ክሳዕ መወዳዕታ ዓለም ዝበልካና ክስወጠና መታንካ ሕጂ ድማ ብመንፈስካ ንቃልካ ክትገልጸልና ንጽልይ ኣለና ከተረዳእና ንጽልይ ኣለና ብካልኩሌሽን ደይኮነስ በእምሮ ስጋ ደይኮነሲ ከምቲ መንፈሳዊ ሓሳብ መታን ክርዳእና ምዕማቁን ምስፋሑን መታን ክርዳእና ከምቶም ናይ ኤሞሆስ ሰማት ንድሕሪት ከይንምለስ ጎይታ ዝኣክል እንዳተዛረቦም ክነሱሲ كيف لتوز ترفو نحن دما قال እግዚአብሔር እንታይ ምዃኑ ከይተረዳእና ከይንተርፍ በቅዱስ መንፈስካ ረዳእና ሓግዘና እግዚአብሔር በመንፈስካ እግዚአብሔር ንልብና ውጋዮ ሃሌሉያ በቃልካ ጌርካ ንልብና ውጋዮ እንታይ ክንገብር ከም ዝግባአና ኩሉ መዓልቲ ከነመስግን ከም ዝግባአና ኣብ ኩሉ ኩነታት ከነመስግን ከም ዝግባአና ከተረዳእና መንፈስ ቅዱስ ናባኻ ንውከላለና ናባኻ ንጽጋዕ ኣለና ስጋ እንደምና ያኽብረካንዩ ኣይርዳእካንዩ ሃሌሉያ ስለተረዳእና ነመስግነካ ኣለና ብሽም ኢየሱስ አሜን ኢየሱስ ምሳናዩ ሃሌሉያ ሰማይን ምድርን ዝፈጠረ ጎይታ ኢየሱስ ክርስቶስ ምሳናዩ እግዚአብሔር ይባረክ ስለ ህያው ቃሉ ሃሌሉያ ከምቲ ዝሓለፈ ሰሙናት ክንመሃሮ ዝቀነና እንታይ እዩ ኣብ ወንጌል ማቴዎስ ምዕራፍ 28 ቁጥሪ 20 እንታይ ዝብል ሰለስተ ሰሙናት ክንመሃር ቀኒና ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኹም እየ ኢልና ጎይታ ኢየሱስ ክርስቶስ ሰለስተ ሰንበት ከምዚ ተማሂርና ሕጂ ሓንቲ ተሪፋ ደላ ንዓይ ትርዳእን እንታይ ናይቲ ምሳኻትኩም እየ ዝበለና ግብረ መልሲ ብኹሉ ከነመስግን ምሳኹም እየ እንድሕር ኢልና እንታይ ናትና ምላሽ ብኹሉ ከነመስግን እዚ ሓሳብ ሰብ ዘይኮነሲ ቃል እግዚአብሔር ከም ዘንበብናዮ ብኹሉ እንታይ ግበሩ አመስግኑ ሃሌሉያ ሃሌሉያ ከነመስግን ኢናሎም መዓልቲ ሃሌሉያ ጎይታ ኢየሱስ ኣብ ምዕራፍ 4 ተፍትሒዝና ያዘለና ስንታይ ይብል ቁጥር 16 ቀዳማይ ተሰሎንቄ ምዕራፍ 4 ቁጥር 16 ጎይታ ባዕሉ ብትእዛዝ ጭድርታን ብድምጽ ሊቀ መላእክትን ብመለኸት አምላኽን ካብ ሰማይ ከወርድዩ እቶም በክርስቶስ ዝሞቱ ቀድም ክትንስኡ እዮም ሞይቶም ኣይክተርፉን እዮም ሃሌሉያ ቀድም ክትንስኡ እዮም ድሕሪዚ ንሕና ብህይወት ጸኒሕና ዘለና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንልዓሊና ሃሌሉያ ሃሌሉያ ከምኡውን ንሓዋሩ ምስ ጎይታ ክነብርኢና ምስ ጎይታ ንሓዋሩ ክነብርኢና ንምንታይ ንሱ ኣይ ሓድገናኒ ክሳዕ ወዳእታ ዓለም ስለዚ ምስ ጎይታ ከም ንነብር ኣርጊጽና ንፍለጥ እዚ እንድሕር ተረዲእኩም ይብላሎ ቀጺሉ ዘሎ ምዕራፍ 5 ከም ትፈልጥዎ ሓደ ደብዳቤ እምበር ብምዕራፍ ዝተኸፋፈለ ኣይኮነን ስለዚ ኣብ ሓደ ደብዳቤ ክጽሕፍ ከሎ ጳውሎስ ኣብቲ 4 ምዕራፍ ዘንበብና ቁጥር 18 እዚ ምእንታኹም በክርስቶስ ኢየሱስ እዩሞ ብኹሉ እንታይ ግበሩ አመስግኑ ጎይታ ኢየሱስ ክርስቶስ ብኽብሪ ክመጽእ ከሎ ምሳና ስለ ዝኸውን ክመጽእ ከሎ ምሳና ስለ ዘሎሲ ብኽብሪ ብምስጋና ኩሉ መዓልቲ እንዳመስገና ክንጸባበዮ ቃል እግዚአብሔር አጠንቂቁ ይምዕደና ኣሎ ይነግረና ኣሎ ንዓኻትኩም ዘፍርሕ ነገር የለን ጎይታ ብርቱዕን ስልጣንን ብሓይሉን ክመጽእ ከምቲ ናይ መጀመርያ ዘይኮነ ብኽብሪ ክመጽዩ ካብ ጫፍ ናብ ጫፍ ዓለም ክሳዕ ትሪኦ ኩሎም ክሳዕ ዝንቅጥቀጡ ክመጽዩ ንብዙሓት ከዓ ምስምባድን ዘዝዩ ዘፍርሕን ኣዝዩ ዘጨንቕን ክኸውን እዩ ንዓኻትኩም ግና ሃሌሉያ ንዓና ግና ሃሌሉያ ኩሉ ግዜ ምሳና ስለ ዝኾነ ብኽብሪ ምስኡና ሓቢርና ንሰማይ ንለዓል ኣይ ክንፈርሕን ኢና ማለት እዩ ክንገብሮ ዝግባአና ነዚ ቃል ሓቂ ኣሚና ኩሉ ሰዕ እንዳመስገንና ክንነብር ብኹሉ ከነመስግን ሃሌሉያ እግዚአብሔር ይባረክ እግዚአብሔር ይመስገን ስለዚ ኣብቲ ሓሳብ እንታይ ኢሉ እዚ ምእንታኹም በክርስቶስ ኢየሱስ ፍቃድ አምላኽ እዩሞ ብኹሉ አመስግኑ እዚ ምእንታኹም በክርስቶስ ኢየሱስ ፍቃድ አምላኽ እዩ ዝብሎ ዘሎ ሓሳብ ነናይ ምዃኑ ኣብቲ ዘሴም ተሰሎንቄ ምዕራፍ 3 ዘሎ ክሪኦ ኢና ነና እዩ እዚ ምእንታኹም በክርስቶስ ኢየሱስ እሞ ብኹሉ አመስግኑ ዝብላሎ ዝተዛረቦ ገለ ነገር ሓሳብ ኣሎ አቀዲሙ ማለት እዩ ሃሌሉያ ከምኡ ጌርና ኢና ክንመሃር
ሃሌሉያ ሪፈር ይዝገብር ዘሎ ንድሕሪ ተመሊሱ ኣሎሞ ከምዝ ኸ ግበሩ ይብላሎ ስለዚ ነቲ ዝበለና ክንሪዮ ኢና ቀዳማይ ተሰሎንቄ ምዕራፍ 3 ካብ ቁጽሪ 2 3 4 8 ክንሪዮ ኢና ምስ ግዜና አንጻር ማለት እዩ እግዚአብሔር ይባረኽ ስለዚ ቁጽሪ 2 3 በሓንሳ ኣለዋ ምዕራፍ 3 ቀዳማይ ተሰሎንቄ ከምዚ ይብል በዚ ጸበባ እዚ ሓደ እኳ ሰንከልከል ከይብል በዚ ጸበባ እዚ ሓደ እኳ ሰንከልከል ከይብል ነዚ ከም እተመደብና ንስኻትኩም በዓላትኩም ትፈልጥዎ ኢኹም እሞ ንጢሞቴዎስ ሓውናን ብወንጌል ክርስቶስ ናይ አምላኽ አገልጋልን ንሱ ከጽናዓኩም ብዛዕባ እምነትኩም ውን ከህዳአኩም ለአኽናዮ ብዛዕባ ከጽናዓኩምን ብእምነትኩም ከህዳአኩምን ሲ ለኢኽናዮ አለና ይብላሎ ቃል እግዚአብሔር አምላኽ ይመስገን ከህዳአኩም ለአኽናዮ ሃሌሉያ ስለ ቁጥሪ 8 ክነጥሪና ብጎይታ እንተ ጸናዓኩም ንሕና ደጊም ብህይወት ንነብር አሎና ደጊመ ከምቡበ ቁጥሪ 2 3 ተሓሳብ ምንታን ኣዝዩ ክርዳእና በዚ ጸበባ እዚ ሓደ እኳ ሰንከልከል ከይብል ነዚ ከም ተመደብና ንስኻትኩም በዓላትኩም እንታይ ትብሉ ኢኹም ትፈልጡ ኢኹም እሞ ንጢሞቴዎስ ሓውና ብወንጌል ክርስቶስ ናይ አምላኽ አገልጋልን ንሱ ከጽናዓኩምን ብዛዕባ እምነትኩም ውን ከህዳአኩም ለአኽናዮ እምበኣርሲ ምሳኻትኩም ከለና ጸበባ ከም ዝመጽእን ቅድም ነጊርናኩም ከምቲ ትፈልጥዎውን ከምኡ ኾነዩ ስለዚ እዚ ጸበባ ንሓልፎ ደለና ሽግርን መከራን ከም ዝመጽእ ኣቐዲምና ነጊርናኩም ያለና ሕጅውን በዒንትኩም ትርእይዎ ኣለኹም ንጢሞቴዎስ ዝንኸልኩም ዘለና ምኽንያት ድማ ኣብ እምነትኩም ክትጸንዑ ኣብ መወዳእታ ከምቲ ቁጽሪ 8 ዝበሎ ብጎይታ እንተ ጸናዕኹም ንሕና ደጊም ብህይወት ንነብር ኣሎና ስለዚ ጎይታና ኢየሱስ ክርስቶስ ክመጽእ ከሎ ንስኻትኩም እንድሕር ብእምነትኩም ደው ኢልኩም ጸኒሕኹም ንሕና እዚ ንሓልፎ ደለና ሽግርን መከራን ከም ዘይሓለፍና እዩ ተዓዊትና ኣለና ማለት እዩ ስለዚ ኣጽኒዑ ብዝደብዳቤ ዝዛረብ ዘሎ እቲ ተስፋኡሙን ጎይታ ክምለስ እዩ ብኹሉ ከተመስግኑ ንነግረኩም ኣለና በዚ ንሓልፎ ዘለና ሽግርን መከራንሲ ኣይትደናገሩ ሃሌሉያ ኣይትደናገሩ ከም ዝመጽእ ርድዩ ናይ ጸልማት ሓይሊ ከም ዘሎ ርድዩ ግናኸ ጎይታ ኢየሱስ ክርስቶስ ክሳዕ መወዳእታ ዓለም ምሳኻትኩም ስለዝኾነ ምሳና ስለዝኾነ ክትዕወቱ ኢኹም በራይ ክትወድቁን ኢኹም ኣይክንወድቕኒ ናይ ሕዋተይ እግዚአብሔር ይመስገን ብንሓልፎ ዘበለ ኩሉ ብዝኸውን ዘበለ ሽግራት ኩሉ ሰንከልከል ከይንብል ቃል እግዚአብሔር አምላኽ ይምዕደና ኣሎ ሃሌሉያ እግዚአብሔር ይባረኽ እግዚአብሔር ይመስገን እምበር ጳውሎስ እዚ ኩሉ መከራን ሽግርን ክሓልፍ ከሎ ክርስቲያናት ክስንብዱ ይኽእሉ እዮም እቶም ሓደስቲ ነፍሳት ብፍላይ ንእግዚአብሔር ዝኣክል ኣሚንካ ሰማይን ምድርን ዝፈጠረ እግዚአብሔር ኣሚንካስ በዞም ናይ ምድሪ ሓይልታት ክሳዕ ክንድዚ መከራን ጸገምን ጳውሎስ ንርእሲኡ ናይ አምላኽ ሐዋርያ እንዳበለ በዚ ኩሉ መከራን ሽግርን ይሓልፍ ኣሎ ንሕና ደኣ ከመይልና ክንክእሎ ኢና ማለት እዩ እዚ ሐዋርያ ዝበሃል እኳ ከምዚ ካብ ኮነ ሐዋርያ ጳውሎስ ልቦም ይፈልጥ እዩ እቲ በዚ መጽእ ሽግር ድማ ኣቐዲሙ እውን ክነግሮም ጸኒሑ ክመጽእ ከሎ ሕጂ መጽእ ከሎውን ደብዳቤ ይሰደሎም ኣሎ ገለ ነገራት ይኸውን ኣሎ ማለት እዩ ምዝባዓት ይኸውን ኣሎ ምፍራሕ ይኸውን ኣሎ ማለት እዩ ጳውሎስ ግን ኣብዚ ሽግርን መከራን ኮይኑ ምስቶም ቅዱሳን ከም በዓል ጢሞቴዎስ ምስኦም ኮይኑ ኖ እዚ መከራን ሓልፎ ዘለናስ ምእንታኹም እዩ እዚ ኩሉ ብክርስቶስ ኢየሱስ ምእንታኹም እዩ ክትገብርዎ ዘለኩም ክትርበሹ ደይኮነሲ ብኩሉ ከተመስግኑ ዝግባእኩም ምክንያቱ ንርእሱ ኣብነት ገይሩ ኣነ ብመከራ እንተሓለፍኩ ብሽግር እንተሓለፍኩም ስለኹም እዩ ንስኻትኩም መታን ክትጸንዑ ኣብ እምነት እዩ ኣብ መወዳእታኻ ጎይታ ኢየሱስ ክመጽእ ከሎሲ ሃሌሉያ ኣብ እምነትኩም ደው ኢልኩም ክትርከቡ ምእንታን እዩ እዚ እንተኾይኑ ንሕና ተዓዊትና ኣለና ንሕና ኣይሞትናን ኣለና ማለት እዩ ስለዚ ኣይትሰንብዱ ንጢሞቴዎስ ወንልኸልኩም ዘለና ዝብል ዘሎሲ ከጽናዓኩምን ከህዳአኩምን ምእንታን እዩ the same message ሓደ ዓይነት መልእኽቲ ንዓናይን ንዕኦም ከምቲ ተነግሮም ይንገረና ኣሎ ንምንታይ ቃል እግዚአብሔር እንታይ እዩ ህያው እዩ ትማልን ሎምን ንዘላለም ቃል እግዚአብሔር ሓደ እዩ ድኾነ ዓይነት ሽግርን መከራን ኣብ ህይወትና ክንዝክር ንኽእል ኢና
ግናኸ ካብዝ ቃል ሓቂ ዝተላዕለ ንዓና ይንገረና ኣሎ ዝመጽእ ዘበለ ሽግር ኩሉ ዝመጽእ ዘበለ ኩሉ ነቲ ክብረ ኣምላኽ ዝመጽእ ዘሎ ኣይመዓራረዩን እሞ ነዚ ብምርዳእ እንታይ ግበሩ ብኩሉ መስግኑ ሃሌሉያ እግዚአብሔር ይባረኽ ምክንያቱ ሽግርን መከራን እንተመጸ ባህርያዊ እዩ ምክንያቱ ንሕና ደቂ ብርሃን ኢና እቲ ጸልማት ክመጽእ ብግዲዩ ኣብ ዝወደቀ ዓለም ንነብር ስለ ዘለና ኣይትገረሙ ጸላኢ ብርሃን ጸላኢ ጽድቂ ጸላኢ ህይወት ኣሎ ስለዚህ ክዋግኡኹም እዮም ግና ኣይክስዕሩኹም እዮም ክዋግኡኹም እዮም ክፍትኑ እዮም ኣይክስዕሩኹም እዮም ሃሌሉያ ቃል እግዚአብሔር አምላኽ እንታይ ይብል ነቶም ንኣምላኽ ዘፍቅሩ ከም ምኽሩ ንተጸውዑ ኩሉ ነገር ንሰናዮም ከም ዝድግፎም እንታይ ንፈልጥ ኢና ኢሉ ስለዚህ at the end of the day ተጠቕሊሉ እቲ ተሓልፍዎ ዘለኹም ነገር መወዳእታ ንሰናይኩም እዩ ይዝብሎም ዘሎ ንሰናይና ይሕዋተይ ዝኸውን ዘበለ ኩሉ ኣብ ህይወትና ናይ ክርስቶስ ብምዃንና ጽድቂ ኣምላኽ ብምርካብና ብርሃን ኣምላኽ ኣባና ብምዃኑ ዝዋጋኣና ዘበለ ዝኾነ ይኹን ዓይነት መግደራታት ሽግራት ሕማማት ብዘመን እንዳቀየረ ግዜ እንዳቀየረ ዝመጽእ ዘበለ ኩሉ ንኸውድቐና ይሓስብ ኣሎ ግና ቃል እግዚአብሔር እቶም ንኣምላኽ ዘፍቅሩ ከም ምኽሩ ዝተጸውዑስ ኩሉ ነገር ንሰናዮም ከም ዝድግፎም ንፈልጥ ኢና ተወዲዩ ፍሉጥዩ ተጠቕሊሉ ኩሉ ነገር ንሰናይና ይሕዋተይ ሃሌሉያ ጎይታ ክመጽእ ከሎ ንሕና ንላዕሊ እቲ ሽግርን መከራን ድማ ንታሕቲ ክኸይድ እዩ ሃሌሉያ ክብርና ኣምላኽ ይኹን እዚ ጥራይ እውን ኣይኮነን ቃል እግዚአብሔር ከምዚ ይብል ክርስቶስ ህይወትና ምስ ዝግለጽ ሽዑ ንስኻትኩም ምስኡ ብኽብሪ ክትግለጹ ኢኹም ሃሌሉያ እንታይ ኢሉ ክርስቶስ ህይወትና ምስ ዝግለጽ ሽዑ ንስኻትኩም እውን ምስኡ ብኽብሪ እንታይ ክትኮኑ ኢኹም ክትግለጹ ኢኹም ሃሌሉያ ስለዚህ ጎይታ ኢየሱስ ክርስቶስ ከምቲ ዘንበብናዮ ክመጽእ ከሎ ብኽብሪ ክግለጽ ከሎ ንሕና ወዲቕና ኣይክንተርፍን ኢና እቶም ብክርስቶስ ዘለዉ ዝሞቱ ክትሱ እዮም ብግዲ እቶም ብህይወት ጸኒሕና ዘለና ድማ ንምቕባል ጎይታና ኢየሱስ ክርስቶስ ኣብ ኣየራት ክንድይብ ኢና ሃሌሉያ ስለዚህ ጎይታ ኢየሱስ ሒዝዎ ድመጽእ ዘሎ ክብሪ ክርስቶስ ባዕሉ ተስፋ ክብርና ስለ ዝኾነ ምምጽኡ ንዓና ኣየሰንብድን እዩ ምስኡ ብኽብሪ ክንግለጽ ኢና ይሕዋተይ ክንግለጽ ኢና ቃል እግዚአብሔር እሙን እዩ ምእማኑኻ ኣገዳሲ እዩ ንዝኣመነ ዘበለ ኩሉ ቃል ኣምላኽ ንምድሓን ሓይሊ ኣምላኽ እዩ ሃሌሉያ ቃል ኣምላኽ ንምድሓን ብርቱዕ እዩ በዚ ልብና ክትጸናንዕ ይግብኦ ኣሎ ካብዚ ዝዓቢ ቃል ክወሃበና ዝኽእል ነገር ኣይመስለንን ክርስቶስ ኢየሱስ ክግለጽ ከሎ ንሕና ብኽብሪ ክንግለጽ ኢና ይሕዋተይ ዝጽበየና ዘሎ ክብሪ ካብቲ ኣእምሮናን ሓሳባትናን ክርድኦ ዝኽእል ንላዕሊ እዩ ምዝ ዘሎ ሕጂ መከራን ሽጋን ዘሎ ኩነታት ምንም ዝወዳደር ኣይኮነን ስለዚ እዚ ተረዲእና ብኩሉ ከነመስግን ይግባአና እዩ ቃል እግዚአብሔር እውን ይእዝዘና ኣሎ ኣመስግኑ ዝብል ትእዛዝ እዩ ሃሌሉያ እግዚአብሔር ይባረኽ ብዛዕባ ናይ ምስጋና ነገር ሓሳብ ክዛረበ ኮንሰፕት ናይ ሓሳብ ናይ ምስጋና ዝብል ኣምር ወይ ከዓ ባዕሉ እንታይ ምዃኑ ቁርብ ክዛረብ ይደሊ ሃሌሉያ ስለዚ እንታይ ኢና ክንገብር ዝግባአና ኢለ ክሓስብ ከለኹ ጎይታ ኢየሱስ ክርስቶስ ምሳና ካብ ኮነ ኩሉ መዓልቲ ኻ ምሳና ኣብ ምድቃስና ምትሳእና ካብ ኮነ ክንገብሮ ዘለና ኣብቲ ውሽጠይ ዝተለዓለ ነገር ክዳሎ ከለኹ ዝዕድል ዝምስተዋሃብን እንታይ እዩ ብመንፈስ ምስጋና ክንነቃቃሕ ከም ዘለና እዩ ነግረኒ ዘሎ ውሽጠይ ከምኡ ይብርትዕ መሊኡ ዘሎ ብመንፈስ ምስጋና ክንነቃቃሕ ይግባአና ይሕዋተይ every day እንድሕሪ ኢየሱስ ክርስቶስ ምሳና ኣሎ every day ድማ ብምስጋና ክንነቃቃሕ ይግባአና እዩ ግዜ ስለዚ የለ እምበር ኣብቲ ምዕራፍ 5 ቀዳማይ ተሰሎንቄ ትሕትይሉ እንታይ ይብል ደጊም ንንቃሕ ንጠንቀቕን እምበር ከምቶም ካልኦት እንታይ ኣይንኹን ኣይንደቅስ ምክንያቱ ደቂ ተስፋ ኢና ንሕና ደቂ ተስፋ እንድሕር ኮይናሲ ዓብይ ተስፋ ከለካስ ከመይ ጌርካ ክድንዝዝን ክትብዕዝዝን ይግባአካ ብመንፈስ ምስጋና ንነቃቃሕ ሕዋተይ ሃሌሉያ ክብርና ኣምላኽ ሃሌሉያ ኣብዚ ዓመት እዚ ከምተን ዝሓለፈ ዓመታትና ጎይታ እግዚአብሔር ኣምላኽ ጎይታ ሰራዊት ሃሌሉያ ንዓመት ብሳህልኻ ትኽልላ ኣሰርካ ስብሒ እንጠብጥብ ይብል ቃል እግዚአብሔር ኣምላኽ ኩለን ዓመታትና ብሳህሉ ከሊሉ ኣብዚኣ ኣብፂሕና ኣሎ እግዚአብሔር
ኤቨኔዘር ንግዚአብሔር አምላኽና ንግዚአብሔር አምላኽና ነመስግኖ ስለዚ ዝሃበና ዓመት ድማ ሕጂ ድማ ከምተ እንደሓለፈ ዓመታትና ብምስጋና ክንቅጽላ ኢና ሃሌሉያ ብመንፈስ ምስጋና ክንናቃሕ ኢና ከምቲ ቃል አምላኽ ዝብለና ይሁዳ ይቀድም ክንብል ኢና ሃሌሉያ ይሁዳ ኣብ ህይወትና ይቀድም ክንብል ኢና ይሁዳ ማለት እንታይ እዩ ምስጋና ይቀድም ክንብል ኢና ምስጋና ማለት እዩ ኣብ ሽግር ዘበለ ሁሉ ኣብ ጸባ ዘበለ ሁሉ ኣብ ዝውረ ዘሎ ዜናታት ዘበለ ሁሉ ስለዚ የስጥመና ብምስጋና ክንኣትዎ ኢና ክንጥሕሶ ኢና ዝመጽእ ዘበለ ሁሉ ሃሌሉያ ይሁዳ ከነቀድም ኢና ምስጋና እግዚአብሔር ከነቀብል ኢና ሃሌሉያ ናይ ምስጋና መንፈስ ክናቃቃሕ ይግባእ ያባና بقال እግዚአብሔር አምላኽን በመንፈስ አምላኽን ማለት እዩ ርትዒ ክህበና ይግባእ ይዝቃል at the end of the day ክንውድቕ ከለና ክንወጽእ ከለና እዚ ቃል ሓቂ ስለዝኾነ ነቶም ዝኣምኑ ይጠቅሞም እዩ ንዝኣመነ ሁሉ ይጠቅም እዩ ሃሌሉያ ሃሌሉያ ስለዚ ብዛዕባ ምስጋና ዝብል ሓሳብ የዝርእ ዘለኹ መዝሙር ዳዊት 100 ምዕራፍ 100 ቁጥር 4 ወን ከምዚ እዩ ኣብ ደጌታቱ በምስጋና አባጸደውን በውዳሴ እተው አመስግኑ ንስሙ ከንታይ ግበሩ ባርኹ አመስግኑ ንስሙ ድማ እንታይ ግበሩ ባርኹ ስለዚ ቀጽር እግዚአብሔር አጸደ እግዚአብሔር ደጌታት እግዚአብሔር ክንአቱ ከለና በምስጋናን በውዳሴን ኢና ናአቱ ንወጽን ሃሌሉያ ክስዊኤ ምስጋና እንዳበልኹ መርሑና ጸኒሖም ሃሌሉያ እግዚአብሔር ይመስገን ስለዚ አመስግኑ ይብለናል ደጊሙኻ እንታይ ይብል ብዛዕባ እስራኤላውያን አመስግኑ ምስጋና እግዚአብሔር ኣብ ጎረሮኦም ክልተ ዛዕፉ ሰይፍ ድማ ኣብ እዳዎም ይብል ሃሌሉያ እዚን እስራኤላውያን ዝተነግረኳ እንተኾነ ንዓና በክርስቶስ ኢየሱስ ድማ ልክዕ ከምኦም ተማቐልቲ ክብሪ ስለዝገበረና ንዓናውን ኣብ ጎረሮና እንታይ ምስጋና ኣብ እዳውና ድማ ክልተ ዛዕፉ ሰይፊ እቲ ሰይፊ እንታይ እዩ ከም ንፈልጦ ቃል እግዚአብሔር አምላኽ እዩ እንታይ እቲ ሰይፊ ዝተዋሃበና ብዛ ዓመት እዚ እንድሕሪልኩም ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኹም እዚ ሰይፍና እዩ ሰይፍና እዩ ንዝዋጋዓካ ዝመጽእ ዘበለ ኮረና ድዩ ከለዲ ኩሉ ዝመጽእ ሽግራት ሽም ዘለዎ ዘበለ ኩሉ ሰይፍካ ትመልሓሉ ሃሌሉያ ኣብ ጎረራና ብምስጋና ምክንያቱ ኦልሬዲ ክንስዕር ኢና ካብ ሰዓርቲ እውን ኣዚና ንበልጽ ኢና ስለዚ ሰይፍና ምልሕ ሓቢልና እንታይ ዝብል ሃሌሉያ ኢየሱስ ክርስቶስ ኮ ምሳይ መን ምሳይ ከም ዘሎ ትፈልጥ ዲኻ መን ምሳኸይ ከም ዘሎ ትፈልጥ ዲኺ ሃሌሉያ ሕዋተይ እሱ ኮይቲ ሰይፍ እግዚአብሔር አምላኽ ካልኦኮ ሰይፍ የብልና ቃል እግዚአብሔር አምላኽ ኢየሱስ ክርስቶስ ክሳዕ መወዳእታ ዓለም ምሳኹም እንድሕሪልካ እዚኣ ጥራይ ምምላሓ ተደሊ ንዝመጽእ ዘበለ ሽግር ኩሉ ኣብ ትኾደ ዘበለ ኩሉ ኢየሱስ ምሳዩ አይ ሓድገንን ኣይጥንጥነንን ዕሽሽውን ኣይብለንን እዩ ንሱ ካብቲ ዝመጽእ ዘበለ ኩሉ ከናግፈኒ ሓይሊ ኣለዎ ሃሌሉያ ክእለት ኣለዎ እንተ ሞትኩ እኳ ክትስየ ሃሌሉያ ብህይወት ክነብር ኣብ ቤት እግዚአብሔር ንዘላለም ክነብር ኢሉ ዳዊት ሂኖስ ሃሌሉያ እግዚአብሔር ይባረክ ይሕዋተዩ ስለዚ ናይ ምስጋና ሓሳብ ንርኢ ኣለና ስለዚ ምስጋና እንታይ እዩ እንድሕሪልኩም ክልተ ሓሳብ ዘኪረ ኣነ ምስጋና ንዓና ኣጽዋርና እዩ መሳርሒና እዩ ካልእ የብልናን ምስጋና ኣጽዋርና እዩ እንታይ ንገብሮ ንእግዚአብሔር ኣቦና እነስምረሉ ዓብይ ኣጽዋር ኣቕሓ እዩ ንዓና ብሉጽ ነገር እዩ ኣብ ጎረና ኩሉ ግዜ ክጠፍእ ዘይብሉ ኣጽዋር ናይ ኣማን እንታይ እዩ ምስጋና እዩ ብኻልእ ንእግዚአብሔር ነስምሮ ኮይኑ ኣይስማዓንን እንታይ መሲልኩም ከምቲ ንፈልጥዎ ቃል ኣምላኽ ብጽድቅ እንተኾነ ብቅድስና እንተኾነ ኣይነስምሮን ኢና ጽድቅናን ቅድስናና እንታይ እዩ ጽዮቕ ጨርቂ ኢልዎ ቃል በአገልግሎት እንተኾነ ሐዋርያ እንተኾንካ ነቢያት እንተኾንካ ውህበት አምላኽ እዩ ምንም ትምላአሉ ነገር የብልካን ምንም ንገብሮ ነገር የለን ኣብዚ ደው ምባልና ውህበት አምላኽ እዩ ቃል አምላኽ ምስማዕና ውህበት አምላኽ እዩ ህይወት ምስተረፉ ምርካብና ካብ እግዚአብሔር ውህበት አምላኽ እዩ እቲ መንፈስ ባዕሊ ከም ዝደለየ ገይሩ ንኹሉ ዝህብ ይብል ብዛዕባ አገልግሎታት ዝምልከት ስለዚ ነቢ ምዃን ኣይመክሕን እዩ ሐዋርያ ምዃን ኣይመክሕን እዩ እቲ ዘመክሕ እንታይ እዩ ሃሌሉያ ነቲ ዝገበረና ሁሉ ብምርዳእ ምስጋና
ሃሌሉያ እግዚአብሔር ይባረክ ጳውሎስ በሐዋርያነቱ አይተመካህም ምክንያቱ ቃል እግዚአብሔር አምላክ ኣብቲ ናይ ጳውሎስ ጽሑፋት እንታ ይድብል ቀጽ ክጅምር ከሎሲ ሐዋርያ ጳውሎስ ሐዋርያ ጌታና ኢየሱስ ክርስቶስ بفقاد أملاخ يبن بفقاد أملاخ بوهبة أملاخ ካብ ርእሱ ዝመጸ ነገር የለን ታሪኹ ትፈልጥዎ ኢኹም ምንም ዝገበረ ኮንትሪቢዩሽን የለን ነዚ ዝገበረሉ ሁሉ ግና ምስጋና ይግባእ ይብል ቃል እግዚአብሔር ከነንብቢና ቀዳማይ ጢሞቴዎስ 1:12 ከምዚ ይብል ኣነ ነቲ ሓይሊ ዝሃበኒ ክርስቶስ ኢየሱስ ጎይታና ነገልግለቱ መዲቡ እሙን ክኸውን ስለ ዘብቃዓኒ ኣመስግኖ ኣለኹ እንራያ እንደገና ኣነ ነቲ ሓይሊ ዝሃበኒ ክርስቶስ ኢየሱስ ጎይታና ነገልግለቱ መዲቡ እሙን ክኸውን ስለ ዘብቃዓኒ እንታይ ክገብረ ኣመስግኖ ሃሌሉያ መንፈስ ምስጋና ሃሌሉያ ኣብ ልብና ይእቶ ይሕዋተይ መንፈስ ምስጋና ኣብ ውሽጥና ኣብ ዕጸምትና ይእቶ ጎረረና ክንከፍት ከለና ልሳንና ክንከፍት ከለናሲ ምስጋና ይቀድም እግዚአብሔር ይባረኽ ምክንያቱ ጳውሎስ እንታይ ዝብል ዘሎ ሐዋርያ ንክኸውን ዝጸዋዓኒ ንሱ ነገልግሎት ዝመደበኒ ንሱ ሓይሊ ዝሃበኒ ንሱን ነታ አገልግሎት እሙን ኮይነ ክውዳእኽማ ዘብቃዓኒ ድማ ንሱ ምንም ዝመላእ ኩላ ነገር የብለይን ስለዚ እንታይ ክገብር ዘለኒ ኣመስግኖ ኣለኹ እቲ ንዓና ጎይታና ኢየሱስ ክርስቶስ ክመጽእ ከሎ ንሕና ድማ ክሳዕ መወዳእታ ዝረድኣና ኣምላኽ ድማ ንሕና እውን ነመስግኖ ዝቃል ኣምላኽ ንዓና ይሕጂ እግዚአብሔር ይባረኽ ክንምካሐሉ ይግባአና ሰይፍና እዚ ክብርና ኣምላኽ ሃሌሉያ الأملاك كذكركم سي وهبة أملاك مخانو انتايلوهم بسم كادو أغان انتي آيوز آنان بسم كادو بزحت امرت انت أمراتتنا آي قبرناني لهم أنا قنا يفتوكم نيلوهم مستناتي حاسب انتاي كبل دلي بزحات يحواتكو بزحات سبات أغان انتو زحات رومكو تناقفهم يم حكيو هبشقرومكو تناقفهم يم حكيو حاويمو كوايم أغان انت حدي رومخا اندحران ناقفهم خا سناي نقريب ግና አይፈልጠኩም ነው ዝብሎም ዘሎ እንታይ እዩ በተ ሐሳበይ እንድሕሪልኩም በተ ተረዲእኒ ዘሎ ከምዚ ምግባርኩም ስዘገርም አይኮነን ምክንያቱ አነ ሂበኩም ተሓይሊ አጋንንተ ከተውጹስ አነ ሂበኩም በተ አነ ዝሃብኩኩም አነ ኮ ከምዚ ገይረ ይኽትብል አይትኽልኒኻ ዝግባአካ ከተመስግን ይዘለካ አነ ነቢ ኢልካ ክትምካሕ አይትኽልኒኻ ነቢ ዝገብር አምላኽ እዩ ተሓደ መንፈስ ከምዚ ደለየ ገይሩ ሂበካ ሓወይ أبا قلقلت دوم بالكا زغونا عين صفحي أقلقلت مقباركا زمكح نقر يبلون وهبة أملاخي دفو قلقلت مو دفو هو تبعابي وهبة أملاخي لك إسكا متسا وهبة أملاخي لازين زغلو نمسقنو هاليلويا هاليلويا سلازي مسقانا أسوارنايو تخلاي تحسابكا مسقانا ناي كبري كدان لبسناي حواتي هل مسقانا لباسنا ينحن هاليلويا مسقال እግዚአብሔር አምላኽ አውጽዮ ተሐሳብ ስለዚህ ኣብ ኢሳይያስ 61 ምዕራፍ 61 ቁጥር 3 ክንሪና ሁሉ ሐሳብ አምላኽ ክኸውን ይግባይ ሃሌሉያ ኢሳይያስ 61 ቁጥር 3 ክንሪና ኣዋም ጽድቂ ንኽብሩ ዝኾኑ ተኽሊ እግዚአብሔር ተባሂሎም ምእንቲ ክጽውዑ ድማ ታይሉ ኣዋም ጽድቂ ንኽብሩ ዝኾኑ ተኽሊ እግዚአብሔር ተባሂሎም ምእንቲ ክጽውዑ ክስመዩ ድማ ንሕዝናጽዮን ኣብ ክንዲ ሓሙኽሽቲ ዘውዲ ክዳን ኣብ ክንዲ ሓሙኽሽቲ ዘውዲ ክደፍኣሎም ኣብ ክንዲ ሓዘንካ ዘይተሓጎስ ኣብ ክንዲ መንፈስ ጓህውን ክዳን ምስጋና ክህቦም እየ ሃሌሉያ እንታይሉ ኣዋም ጽድቂ ንኽብሩ ዝኾኑ ተኽሊ እግዚአብሔር ተባሂሎም ምእንቲ ክስመዩ ስለዚህ ትዝገብር መኒ እግዚአብሔር ኣዋም ጽድቂ ኮይና ክንነብር ንኽብር እግዚአብሔር ድማ ተኽሊ ኮይና ክንነብር ኣብ ቤቱ ኣብ ህላውነቱሲ እንታይ ክገብር ይሉ እግዚአብሔር ተባሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓሙኽሽቲ ዘውዲ ክደፍኣሎም ሃሌሉያ ኣብ ክንዲ ሓዘን ከዓ ዘይተሓጎስ ኣብ ክንዲ መንፈስ ጓሂውን ክዳን ምስጋና ክህቦም ለኣኸኒ ይብል ክዳን ምስጋና ሃሌሉያ ስለዚህ ምስጋና ንዓና ናይ ክብሪ ኣምላኽ ዝሃበና ናይ ክብሪ ክዳውንትና እዩ ኣልባሳትና እዩ ሕዋተይ ከምቲ ኣብ ጎረና ክኸውን ደሎ ክንክደኖ ከዓ ይግባእና ናይ ክብሪ
ናይ ክብረት ናይ ከምዚ መዘምራን ኣብ ዝኽወጹ ከለዉ መሰልባሳቶም ክሪኦ ከለኹ ኣነ ዝስምዓኒ ሓጎስ ኣዝዩ ክነግረኩም ኣይክእልኒ ከምኡ ድማ ውሽጥና ክዳን ጽድቂ ክዳን ሓጎስ ኣብ ክንዲ መንፈስ ጓይሲ ክዳን ምስጋና እግዚአብሔር አምላኽ አልቢስና እዩ ስለዚ ዝለበስናዮ ክዳን እቲ ዝተዋሃበና ክዳን ክንለብሶ ይግባአና እዩ ከነውርዶ ኣይግባአናን እዩ ምስጋና ክዳን ምስጋና ተዋሂብና ኣለና ይሕዋተይ በክርስቶስ ኢየሱስ እግዚአብሔር ይባረክ ክዳን ዘይብሉ ሰብ ዘይተኸድነ ማዕርግ የብሉ ጽባቀ የብሉ ነውሪ ኢኻ ክዳን ዘይብሉ ሰብ ዝተጸለለ ጥራሕ ክዳን ዘይብሉ ሰብ ካ ምጽላል ሕፍረት ጥራይ ዘይኮነ ንቁሪ ነሳሒታ ንፀሓይ ንኹሉ ዝተቃለሐ ዝኸውን ንሕና ድማ መንፈሳውያን ስለዝኾና ክዳን ምስጋና እንድሕር ዘይብልና ኤግዛክትሊ ኹሚና ብኹሉ ኣመስግኑ ክዳንና እዚ ሕዋተ ኣልባሳትና እዩ ክብሪና ኣምላኽ ይኹኖ ኣብ ዘካርያስ ብዛዕባ ኢያሱ ሊቀ ካህን ኣመልኪቱ እቲ መልአኽ እግዚአብሔር ከምዚ ኢሉ ይዛረብ ብዛዕባ ኢያሱ ሊቀ ካህን ምዕራፍ 3 ዘካርያስ ዘሎ ሓሳብ ክርኤና ከነንብቦ ግዜ ስለ ዘይብልና ነቲ ክዳውንቲ ነቲ ረሳሕ ክዳውንቲ ኣውጽኡሉ ኢልዎ ኣዚዙ ጎይታ ኢየሱስ ነቲ ረሳሕ ክዳውንቲስ ኣውጽኡሉ ኢሉ መሰውጹ ጎይታ ኢየሱስ ክርስቶስ ከምዚ ኢሉ ተዛሪቡ እቲ መልአኽ ኢሉ ዝዛረበው ብዙሓት ናይ መጽሓፍ ቅዱስ ምሁራት ከምዝብልዎ ጎይታ ኢየሱስ ክርስቶስ እዩ እንታይ ኢሉ እቲ መልአኽ ኣምላኽ ዝብሎ ዘሎ ርአ ንኣበሳኻ ኣውጻኹልካ ብሉጽ ክዳውንቲ ድማ ኣልበስኩኻ ይብል ሃሌሉያ ብሉጽ ክዳውንቲ ኣልቢስና እግዚአብሔር ኣምላኽ ይመስገን ንኣበሳና ኣውጽይዎ ብሉጽ ክዳውንቲ ኢና ለቢስና ዘለና ይሕዋተይ እግዚአብሔር ይባረኽ እዚ ክዳን እዚ ናይ ጽድቂ ናይ ቅድስና ኣልባሳትና ይሕዋተይ ናይ ምስጋና ኣልባሳትና ይሕዋተይ ስለዚ ንእግዚአብሔር ኣምላኽና ኩሉ ግዜ ከነመስግኖ ግቡእና እዩ ሃሌሉያ ክብሪና ኣምላኽ ይኹን ሃሌሉያ እግዚአብሔር ይባረኽ ሃሌሉያ ና መወዳእታ አቢልና ንኸይድ ኣለና ስለዚ ንእግዚአብሔር እነመስግነሉ ሙሉእ ዘይጉድል ምኽንያታት ኣለና ሓደ እኳ ዘይኮነስ ቆፂርና ክንርድኦ ዘይንኽእል ክንበጽሖ እኳ ዘይንኽእል ብቑዕ ምኽንያታት እግዚአብሔር ኣምላኽ ኣቐሚጥልና እዩ ድሮውን ክንሪኦ ጸኒሕና ኢና ብኹሉ ኣመስግኑ ክብል ከሎ እግዚአብሔር ኩሉ ነገር ቀሪቡ ኢኹም ኢሉ ኩሉ ነገር ወዲ እዩ ነገርናን ጉዳይናን ወዲ እዩ እግዚአብሔር ኣምላኽ ጎይታ ሰራዊት ብኹሉ ኣመስግኑ ዝብለና ዘሎ ካብቲ ምኽንያታት ሓደ ሓደ ንነፍስና ከነዘክራ ኢና ሕጂ ዘድልየና ዘሎ እግዚአብሔር ኣምላኽ ብጎይታ ኢየሱስ ክርስቶስ ዘይባረኸና ዘይገበሮ ነገር ስለዘየለ ሕዋተይ ንነፍስና ከተመስግን ምእንታን ኩል መዓልቲ ክትሰግድ ምእንታን ክትዓጥን ምእንታን ከነዘኻኽራ ዝጽበየና ዘሎ ዓብይ ክብሪ መዘና ዘይብሉ ስለዝኾነ ምቶም ዝሞቱ በክርስቶስ ኢየሱስ ሞይቶም ስለ ዘይተርፉ እቶም ብህይወት ዘለናውን ደዊልና ስለ ዘይንተርፍ ምስጋና ክንስውእ ከም ዝግባአና ኩል መዓልቲ ንነፍስና ክንነግራ ይግባአና ከነዘክራ ይግባአና ሃሌሉያ መዘምራን ከምኡ ክዝምሩ ጸኒሖም ሃሌሉያ ክንዝክሮ ይግባአና ዳዊት እንታይ ኢሉ በይናይ ኩነታት ይሓልፍ ኣሎ ኣይፈልጥን ስጉኡን ነፍሱን መሰሸገረቶ እንታይ ኢሉዋ ነፍሰይ ንእግዚአብሔር ባርኽዮ ስለቲ ዝተገበረልኩ ኩሉኻ እንታይ ግበሪ ኣመስግንዮ ዝተገበረልክ ብዙሕ እዩ ሃሌሉያ ሃሌሉያ ነፍሰይ ንእግዚአብሔር ባርኽዮ ስለዚ ተገበረልኩ ኩሉ ድማ ኣመስግንዮ እንታይ እዩ ኩሉ ይብላሎ ራእይዎ ኩሉ ዝብል ሓሳብ ክንርኤና ምዝ ምስጋና ኣታሓይዝና ኤፌሶን ንዓናውን ስለ ዝምልከት ንዳዊት ጥራይ ዝምልከት ኣይኮነን ይሕዋተይ እግዚአብሔር ክብሪ ይኹኖ ኣባናኻ በፂሑ ነፍስና ጥራይ ምዝኽኻር ዘድልየና ኤፌሶን ምዕራፍ 1 ካብ 3-4 ከምዚ ዝብል ሓሳብ ቃል እግዚአብሔር ሃሎ ብመንፈሳዊ እቲ ብመንፈሳዊ በረኸት ዘበለ በክርስቶስ ኢየሱስ ዝባረኸና ኣምላኽን ኣቦ ጎይታና ኢየሱስ ክርስቶስን እንታይ ይኹን ይመስገን ሃሌሉያ ይመስገን ስለዚህ ምልስ ይልና እስከነ ተሐሳብ ንራዮ እቲ ብመንፈሳዊ በረኸት ዘበለ
رأي وداويت انتايلو بغلو إلو أبزخا زبالة إلو بمنفساوي برخة زبالة سب أماني بكروستوس زلو كبارخو زقباء زبالة بناي سب ممزاني دا يكونس بناي اكزي أبيهر ممزاني زبالة مالت أبي انزاني انتا إزبلا in every spiritual blessing يبلا anything you can think of كتحاسبو زخلو وزبالة كل بركاتات أمرنا كوادروتي حسبوا كوين خلينا أنا إكزي أبير قويتام سنس أجنا بخبري مسوخ نقلت إنا أتبي أنا هرداناي حجيب واقوا إن أنري أزلنا حواتي كن بس حاي كألناني جناخ منفساوي عندنا تخفيتو إكزي أبير كرد أنا أمسجنت من تان كنكون كل إكزي بمسجنا أنا بإكزي أبير كن قرب يجباناي نبات أدو كن قرب يجباناي كن ودو سي يجباناي اتخبر دما من مليسو كبرهالناي من مليسو كسوات الناي حواتي ስለዚህ በመንፈሳዊ በረከት ዘበለ everything ተባረክና ኢናሞ እንታይ ንግበር አመስግኑ ወይድና አለ እግዚአብሔር አምላክ ይባረክ ሃሌሉያ ዚያ ከንበባ ደስ ይብለኒ ቆሎሴ ምዕራፍ 1 ካብ 12 ክሳብ 14 እዩ ቆሎሴ ምዕራፍ 1 ካብ 12 ክሳብ 14 እቲ ናብ ግደ ርስቲ ቅዱሳን አብርሃን ዘብቃዓና አቦ እንታይ ይኹን ሃሌሉያ እናመስገንኩም እቲ ናብ ግደ ርስቲ ቅዱሳን ዘብቃዓና አቦ እናመስገንኩም ሃሌሉያ ንሱ ካብ ስልጣን ጸልማት ዘውፃአና ናብ መንግስቲ ፍቅር ወዱ ድማ ዘእተወና ይብል ሃሌሉያ ትሪእዎ ኣለኹም እቲ መንፈሳዊ ነገራት ክዝርዝሮ ከሎ بمنفساوي زبالة يلوس قرب كرد عنا منتان نابقد رست قدسان كوينا بتحنا زلنا نتم قدسان تدالي لهم زلو قد نعم كامسهم كن ورس زيابير أملاخ تقوي عنا سبحاتي خنو هاليلويا اتي نابقد رست قدسان أبرهان زبك عنا أبو إنا مسقونكم يبلنا له أبكي عنا زيابير أملاخ ودي وي مسغانا يتريفو دول خبانا إنا مسغنكم نسو خاب سلطان صلمات زوصانا نابتا منغستي فقر ودود ما زأتونا بو مدحان مالت حدقت حاتيات علينا يا اخواتي بو انت لنا مدحان مالت يلو حدقت حاتيات علونا سلازي حدقت حاتيات علونا ناب قدر رست قدسان دما ياتينا يو هاليلويا هاليلويا تماقلتي قد رست قدساني يأتينا منفساوي عندكم تخفيتو تصفات وعاهم انتاي مخانو مس قدسان زلكم هافت رست انتاي مخانو من انتان كتردوا من انتان كتفلطوس انتاي يقبر الله خيلو باولس يصلي لكم الله خيلو تبقدما يزبلنا يا ابتي ني عابرغن باولس حج خصلي لنا يكلني يزغان خبر خص عزغلات اكلني نحنا إنا نحدنا نصلاله نحنا إنا نبيتنا نصلي لنا نحنا إنا نحواتنا نصلي له نمنتاي تكبر املاخ منتان ام نفس وكمنا كردعنا اذا سغان من سلا زيردو دنزو سلا زخونه كاين دنزز تطنققوا نقحون كمتم زدقسو كمتم تسفا زيبلهم ايتخونو سلا زبلنا تسوطنا متان يعنتنا بمسغانان باملخون اندا صلنان اندا مسغنان እግዚአብሔር አምላክ ክባረከናይ بمسغانا اندحر تاتخونكا ناب دغيتاتو بوداسه اندحر نباصدو نقرب كوينا እግዚአብሔር كገልጸልናይ for sure እግዚአብሔር ባዕሉ እንዲቆም ይሉ ክብርና አምላክ ይሁን ነው ሃሌሉያ ስለዚህ ከነዘክራን ነፍስና ይግባና በመንፈስ ምንቀቃህ ክንብርትዕ ይግባና ይحواتይ ክብርና አምላክ መንፈስ እግዚአብሔር እኮ ዝገብሮ ነገር እንታልዩ አብ ህይወትና ካፍት ብዙ ሓደስ እንታዩ ነቲ ዝተገብረልና ነቲ በክርስቶስ ኢየሱስ ዝተባረኽና የዘበረ ኩሉ ነቲ በመንፈሳዊ በረኸት ዘበለ በክርስቶስ ኢየሱስ ስለዝተባረኽና ንጎይታና ኢየሱስ ክርስቶስ ወኪሉ ንዓና የዘክረና መንፈስ እግዚአብሔር እኮ ካብ ሕጂ ንድሓር ክገብሮ ዝኽእል ብዙሕ ነገር እንተኾነ እቲ ዓቢ ነገር ግን ነቲ ዝተገብረልና ነቲ ዝረኸብናዮ ህይወት ምድሓን ምዝኽኻሪ ንሱ ከጽናዓኩምን ከበርታዓኩምን ዝነገርኩኩም ዘበለ ድማ ኩሉ እንታ ክገብሪ ተዘክረኩም እዩ መንፈስ እግዚአብሔር የዘክር ይሕዋተይ አባና ዘሎ መንፈስ እግዚአብሔር ከዘክረና እዩ ሃሌሉያ ነቲ ዝተገብረልና ዘበለ ኩሉ ብኹነታት ብዝመጽእ ሽግር ምእንታን ከይሸፋፈን ምሳና እዩ እዚና ንመልሖ ማለት ከም ሰይፊ መንፈስ እግዚአብሔር ምሳና እዩ ከዘክረና ይሕዋተይ መደምደምታ
كل بركة إلى حسب كوا كتقول سلا زي كألكو كردو كبصحو سلا زي كألكو زرزير كاسلا زي ودأتنا إجزي أبهر بركتنا عنا بحدا نجر كم قال أملاخ مسرت كدم دمو يدلي هللويا قدامي ملختي يوحنس انتايبل سلسة حدا رأيو ولد أملاخ كنبحالسي إتا أبو كما يزبال فقر هابنا كم أوني نايلو أكا كزرزرون تبولكوسي جزيونا أكلني كبزحونا يكلني حدا كلتايله انت زرزركو انت قصركو خبزحو أيكلني حدا نجرجنا يفلت رأيو ولد أملاخ كنبحالسي إتا أبو كما يزبال فقر هابنا كم أونينا هاليلويا نحنا ولد أملاخنا ولد انت خويناخه نا أملاخ ورستو نقويتانا يسوس كريستوس كأما وارستينا سلازي بومو بخمو ندمدمو يحايش مثلني نكزيابهر أبوون دحر ولد خونكا كتورسيخا نايكزيابهر أبو زبل كل بركة كل منفسه بركة كل نايكزيابهر زبل نعنا تداليلنا له برنا أملاخي مغنياتو ولد غيرناي رأيو تباهينا له استوعلوا ذكروا هاليلويا أي تزنقعوا أي تفززوا نايكزيابهر ولدكم كتورسيكم وديكم أي كترفونيكم زخون عينت شجر تصوعوا السو أي كودقكمي مغنياتو قويتا يسوس كريستوس already مساحاتكم الله every day يا بيهري مسكن يا حواتي مس كريستوس كن ورسينا مس كريستوس كن كونينا إفسون كل التشهد يشتغل يزول مس كريستوس أقمتنا كويزبل إذا كنا أموري أيردوني حنس أك حسب خلقه نسجع يتنسوا يدسمع عزله جناخك زيابير أملاخ تمني أملاخ زبالوسي بمنفس أملاخ يمزم الرحيبل بسجع يمرمرني بكالكوليشن أي فلتاني أنت أي مخانون كبتحو أي كلني زيابير أملاخ بمنفس وخجلت الله يمتانسي تمني أملاخ زبالو بمنفس أملاخ يمزم الرحو إذا قال أملاخ دما إذا ولد أملاخ يهم زولك قال زيابير دما منفس الله يوذهب نزيز زاربو زولو كون زقبر نايك زيابير حقي يوزي هاليلويا يابير يبارخ ولد أملاخينا يا حواتي ورستينا قويتا بخبر خمات خلو مسو بالعلي كنديبينا ناب كبري نافتي مس كريستوس يسوس كنقمط منتان مسو كنكبرينا زيابير يبارخ سلك قالو زيابير يبارخ سلك قالو زيابير كنبارخوينا هاليلويا هاليلويا إسرائيلاويان انتي قبروا نيرو مسيلكم فرياتهم مسبزحهم مسأكبوا كم زب على حمسة مسكونة مهرتهم حيزهم سي بتناي مجمر يا مهرت حيزهم أبكر ما أملاك يريوه إزي أبيهر ذهبنا يقولوا إزي أبيهر أملاك ذهبنا يقول إزي خلتيش عن إسرائيل كل التندما إزي أبيهر ذهبنا إزي أبيهر يهبنا هاليلويا سلازي خنوزوزينا أبو عمرنا أم منفسنا إزي كلتاشحين إسران كلتن ناتيو أبوي زهبني ديابلوس أيك منتلننيو زغوانا عين الشجر أيك منتلننيو أيكونن دوز عامة زوسي نزل على مقام مسوخ النبرينا يبلالو هاليلويا سلازي أيك منتلنينا هاليلويا كنوزوزا يقبعناي كنرئيو يقبعناي نكزيابير أملاخنان ننفس وكفنان كنرئيو يقبعناي هاليلويا كنحابو يقبعناني مهرتنا يحبعني هاليلويا كن إماني يقبعنا يا بهير يبارخ هاليلويا مزمور داوت 215 أنبي بخودي بتر 10 شوعاته موتات نابسق مبال زور كلهم نكزيابير أيمسكنوني سمعوامو موتاتن نابسق مبال زوردو كلهم نكزيابير أيمسكنوني بتر 10 شو منتن تايلو نحنا قنا كاب حجي كسع زلالم نكزيابير كان مسكنو إنا هاليلويا نحنا قنا كاب حجي كسع زلالم تاكن قبرينا كان مسكنو إنا مغنياتو هياوانينا موتات يكوننا نحنا كبرنا أملاك يخون اسكي تسينا أنا مسكنو نكزيابير مبار بخلو أمسكنو تواهلنا عندنا كبرنا أملاك يخون حواتي ولد أملاك كاب كنا من يزكاو منا نتكزيابير زخبرو نجر نتكزيابير زخبرو سبسي من كقومه من كسعره يكالو هاليلويا
እግዚአብሔር ይዘጽድቅ እግዚአብሔር ድማ ንኣበሳይን ሓጢኣተይን እንድሕራውጽለይ ኣነ ዘፍርሐኒ ነገር የለን እቲ ዝኹንን እግዚአብሔር እዩ እግዚአብሔር ድማ ኣይኮነነንን ምሕረቱን ሳህሉን ኣባይ ስለ ዘብዝሐ ኣብ ቤት እግዚአብሔር ንዘላለም ክነብር ስለዚ ክማስዎን ከመስግኖን እግዚአብሔር ተመስገን እግዚአብሔር ስለቲ ሁሉ መንፈሳዊ በረከትካ በክርስቶስ ባረከና ተመስገን ኢየሱስ ክርስቶስ አማኑኤል ምሳና ስለዘሎ ተመስገን እንታይ ሞንበል ምስጋና እንታይ ሞንበል አምልኾ እንታይ ሞንበል ስግደት ሃሌሉያ ስግደት ንእግዚአብሔር አምላክ ጎይታ ሰራዊት ስለቲ ዝገበረለይ ኩሉ እንታይ መኸቅርበሉ ይብል ሃሌሉያ ዘማሪ ምስጋና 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 እስከነቅርብ ሃሌሉያ እንዳዘመርና ከነመስግሪና ሃሌሉያ መዘምራን ክመርሑና እዮም ክብርና አምላክ ይኹን ሃሌሉያ ሃሌሉያ ምስጋና ንሕና ግና ካብ ሕጂ ክሳብ ዘለዓለም ንእግዚአብሔር አምላክና እንተ ክንገብሮ ኢና ከነመስግኖ ኢና ክዳን ምስጋናና ክንለብስ ኢና ሃሌሉያ ክንባርኾ ኢና ንእግዚአብሔር አጽዋርና ንስዩ ሃሌሉያ ንእግዚአብሔር እነኽብረሉ እቲ መስዋዕቲ ምስጋና ዘቕርበለይስ እንታይ ይገብር ኢሉ يخبرني نجزيابير كتخبروا تدليدهم أمسكنوا سووا له نجزيابير أملخنا نجزيابير بمحلة إسرائيل تنبر بمسكانة حزب خدمان تاي تخون تخبر نجزيابير يخبري بمسكانة أخبروا سووا له هاليلويا إتيز سووا علي مسكانة سووا علي هاليلويا ገንዘብ ዘምጽአይ በለን ንብረት ዘምጽአይ በለን ምስጋና ዝስው ንእግዚአብሔር ይኽብሮ አነ ድማ ይኽብረካ እግዚአብሔር ንሕና ድማ ንኽብረካ እዚ ጉባኤ ድማ ይኽብረካ ለል ሃሌሉያ እግዚአብሔር ንኽብረካ ኣለና ብምስጋና ህዝብኻ ኢኻ ትነብር ብምስጋና ህዝብኻ ኢኻ ከፍ ትብል ሃሌሉያ ሃሌሉያ ተመስገን ሃሌሉያ መዘምራን እንዳመርሕና ክንዝምር ኢና ስቕ ምባል የለን ክንብል ኢና ስቕ ምባል የለን ምስጋና ምባል የለን ምስጋና كنسوينا مسكانة هاليلويا بمسكانا زتفرحكا عبي أملاك سلطون أملاك زمسلكا حدكوا يلبون عبي أملاك زرب أملاك بمسكانا زتفرحكا عبي أملاك سلطون أملاك زمسلكا حدكوا يلبون عبي أملاك سلطون يسوع قويتا يا عمي كبرنا أملاك يخون مسكين أملاكنا مسكونين هاللويا بمسجانا زفرح أملاخيو سلطان أملاخيو لعل أملاخي هاللويا بمسجانا زتفرحكا عم أملاخ سلطان أملاخ
ዝመስለካ ሓደ እኳ የልዎ ዓብ ኣምላኽ ስልጡን ኣምላኽ ብምስጋና ዝተፈራሕካ ዓብ ኣምላኽ ስልጡን ኣምላኽ ዝመስለካ ሓደ እኳ የልዎን ዓብ ኣምላኽ ስልጡን ኣምላኽ ስለዚ ንዕብየካ ኣምላኽና ንስኻ ስለዚ ንዕብየካ ንጉስና በይንኻ ስለዚ ንዕብየካ ኣምላኽና በይንኻ ስለዚ ንዕብየካ ንጉስና በይንኻ ብምስጋና ዝተፈራሕካ ዓብ ኣምላኽ ስልጡን ኣምላኽ ዝመስለካ ሓደ እኳ የልዎን ዓብ ኣምላኽ ስልጡን ኣምላኽ ብምስጋና ዝተፈራሕካ ዓብ ኣምላኽ ስልጡን ኣምላኽ ዝመስለካ ሓደ እኳ የልዎ ዓብ ስልጡን ኣምላኽ ብምስጋና ዝተፈራሕካ ዓብ ኣምላኽ ስልጡን ኣምላኽ ዝመስለካ ሓደ እኳ የልዎ ዓብ ኣምላኽ ስልጡን ኣምላኽ ስለዚ ንዕብየካ ኣምላኽና በይንኻ ስለዚ መንግሥትካ ንጉስና በይንኻ እሞ ተመስገን ስልጡን ኣምላኽ ኢኻ እሞ ተመስገን ዓብ ኣምላኽ ኢኻ እሞ ተመስገን ስልጡን ጎይታ ኢኻ እሞ ተመስገን ብምስጋና ዝተፈራሕካ ዓብ ኣምላኽ ስልጡን ኣምላኽ ዝመስለካ ሓደ እኳ የልዎ ዓብ ኣምላኽ ስልጡን ኣምላኽ ብምስጋና ዝተፈራሕካ ዓብ ስልጡን ኣምላኽ ዝመስለካ ሓደ እኳ የልዎ ዓብ ኣምላኽ ስልጡን ኣምላኽ ብምስጋና ዝተፈራሕካ ዓብ ኣምላኽ ስልጡን ኣምላኽ ዝመስለካ ሓደ እኳ የልዎ ዓብ ኣምላኽ ስልጡን ኣምላኽ ሃሌሉያ ኢየሱስ ጌታ አሜን። እግዚአብሔር ይባርክዎ። ክብርን ኣምላኽ ይኹን። ኢየሱስ ክርስቶስ ጌታ እዩ። እግዚአብሔር ይባረኽ። ስለ ጸንሐና ናይ ቃል ኣምላኽ ጊዜ ስም እግዚአብሔር ዝተመስገነ ይኹን። ክብርን ኣምላኽ ይኹን። ኢየሱስ ጌታ እዩ። ስለዚ ቃል ኣምላኽ እንታይ ኢልና? ብኹሉ ኣመስግኑ። እዚ ምእንታኹም ፍቓድ ኣምላኽ እሞ ብኹሉ እንታይ ግበሩ? ኣብ ኮሮና ጊዜ እንታይ ግበሩ? ኣብ ናይ ሕማም ጊዜ እንታይ ግበሩ? ኣብ ናይ ድኻም ጊዜ እንታይ ግበሩ? ኣብ ስራሕ ምስኣ እንታይ ግበሩ? ኣብ ስራሕ ምብዛሕ እንታይ ግበሩ? ብኹሉ ኣመስግኑ። ክብርን ኣምላኽ ብኹሉ ከነመስግን ቃል እግዚአብሔር ተነጊርና ኣሎ። ክብርን ጎይታ ይኹን። ኢየሱስ ጎይታ እዩ። ኣምላኽ ምስኡ ዝኾነ ሰብ እንታይ ይገብር? ኩሉ ጊዜ ንኣምላኽ የመስግን። ክብርን ጎይታ ይኹን። ስለዚ ኣይንረስዕ። ኣምላኽ ምስኡ ዝኾነ ሰብ ኣምላኽ ምሳና ከም ዘሎ ኣሚንና ኣለና። ከነመስግን ከኣናትና ግዴታ እዩ ማለት እዩ። እግዚአብሔር ይባረኽ።
ክብርን ጎይታ ይኹን ጎይታ ባርካ ተሻሓዊ ጎይታ ባርካ እስከበሎ እግዚአብሔር ባርካ በልዎ ክብርን አምላኽ ይኹን ካብቶም ተጊሆም ንአምላኽ ዘገልግሉ ዘለው ዝቤት አምላኽ ዘለው አገልገልቲ ሓደ እዩ እግዚአብሔር ይባረኽ ስሉ ድማ ንአምላኽ አዚና ንምስግኖ እግዚአብሔር ይመስገን እቲ ዘለዎ እንታይ ግበሮ ይውሰኾ ይብል ቃል አምላኽ ስለዚህ ትዘለካ እግዚአብሔር አዝዩ ይወስካ ጎይታ ባርካ ክብርን ጎይታ ይኹን መዘምራን ጎይታ ባርኩም ክብርን ጎይታ ይኹን እግዚአብሔር ባርኩን ብሩኻት እሺ ክብርን አምላኽ ናብቲ ዘለና ገለገለ ሓበሬታ ወይ መተንባህታ ሓሊፍና ንአምላኽ መስኪና ክንውዲኢና እግዚአብሔር ይመስገን እቲ ቀዳማይ እንታይ እዩ ከም ቤተ ክርስቲያን ክንተሓሳስቦ ንደሊ በቲ ሕጊ ከዓ ስለኒ እዘዝ ማለት እዩ ነቲ ቤተ ክርስቲያኑ ስለ ዝሕትት ኩልና ኩሉ ግዜ ማስክ ኣይንረስዕ ከምቲ ናብ ስራሕና ከምቲ ናብ ኤሌቬተር ክንኣቱ ከለና ከምቲ ናብ ተፈላለየ ንሓደ ሰብ እኳ ክንረክብ ከለናስ ማስክ ጌርና ኢና ንረኽቦ ስለዚ ናብ ቤት አምላኽ ክንመፅእ ከለና ድማ ሸለትነት ክስማዓና ኣይግብኦን እዩ ክብርን አምላኽ ተጠንቂቕና ኣብ ደገ ድሌትና ክንገብር ንኽእል ኢና ኣብዛ ቤት አምላኽ ግን ነቲ ቤት አምላኽ እውን ይሕትት እዩ ማለት እዩ ስለዚ ኩልና ማስክ ንግበር ያ ይርዳእና እዩ ፈቲና ኣይኮንናን ፅቡቕ እውን ኣይኮነን እግዚአብሔር ግን ይቐንጥጦ ልዕሊ ኩሉ ከዓ ንጸሊ ከምዚ አምላኽ ይቐንጥጦ ኢልካ ድሕለፍ ነገር ኣይኮነን ማለሲ ዋጋ ሂብካ ግዜ ሂብካ ጸሊኻ አምላኽ ሰምዕ ምዃኑ አምላኽ እንጥጥ ምዃኑ አሚንካ ግዜ ሂብካ ክጸልይ ከለኻ እግዚአብሔር ጸሎት ደቁ ይሰምዕ እዩ ክብርን አምላኽ ስለዚ እናጸለና እግዚአብሔር ይመስገን ትክንገብሮ ዝግባአና ድማ ንግበር ክብርን አምላኽ ካልእ ዝኾነ ይኹን ምልክት ናይ ሕማም ናይዚ ሕማም ዝውን ደለዎ ሰብ ምልክት ማለት እዩ ከምቲ ኣብ ኩሉ ዝበሃል እንፈልጦ ረስኒ ድዩ ሰዓል ድዩ ካልእ ተፈላለየ ነገር ክስማዓና ከሎ ናብዚ ቤት አምላኽ ኣይንምፃእ ኣብ ገዛ ኮይና ንከታተል እግዚአብሔር ይመስገን እዚ ክብል ከለኹ ብዙሕ ነገር ስማዓና ከም ዘሎ ፍሉጥ እዩ እግዚአብሔር ይመስገን ብዙሕ ሕቶውን ክህልወና ከም ዝኽእል ርዱእ ነገር እዩ ነገር ግን ናብ ብዙሕ ሰብ ዝመሓላለፍ ሕማም ስለ ዝኾነ ብመንግስቲ እውን ስለ ዝሕትት ስማዓና ከሎ ኣብ ገዛና ንትረፍ ነታ መዓልቲ እቲኣ ንሓደ ሰሙን ዝወሓደ ወይ ከዓ እቲ ስምዒታት ካብ ህይወትና ድርሕቕ ማለት እዩ እግዚአብሔር ይመስገን ካልኦት ንዕንቅፋት ከይንኸውን ካልእ ትምህርቲ ድሕነት ብናልባት ነዊሕ ግዜ እውን ተመላሊስና ክንከውን ኢና ትምህርቲ ድሕነት ብስሩዕ ዘይተማሃርኩም እንተለኹም ናይ ትምህርቲ ድሕነት ግዜ ቤተ ክርስቲያን ታሽም ጌራላ ስለዚ ትምህርቲ ድሕነት ክትመሃሩ ትደልዩ ተመዝጊብኩም ትምህርቲ ድሕነት ኣብ ሰንበት ማለት እዩ ኣብ ሰንበት ክንመሃር ኢና ስለዚ ክመሃር ዝደሊ ሰብ እንተሎ ንኣገልገልቲ ረኺቡ ይመዝገብ ብኡ ድማ ክትመሃሩ ትኽእል ኢኹም ካልእ ባባ ዳዊት ንባባ ዳዊት ሓዉ ተጎዲኡ ወይ ከዓ ዓሪፉሎ ኣብ ኤርትራ ማለት እዩ ስለዚ ቴሌፎን ደዊልና ፅንዓት ሃብካ ክንብሎ ንኽእል ኢና ማለት እዩ ቴሌፎን ዝደለኹም ንዝኾነ ኣገልጋላ ሓቲትኩም ቴሌፎን ክትወስዱ ትኽእል ኢኹም ወይ ከዓ ኣብ ቫይፐር እውን ክትቃዕዩ ብቴሌፎን ደዊልና ነፀናናዕ እዮም ልዕሊ ኩሉኻ ብፀሎት ከዓ ነፀናንዕ ነቲ ቤተሰብ ንጸሊ ክብርና ኣምላኽ ይኹን ኢየሱስ ጎይታ እዩ ካልእ ስሩዕ ናይ ቤተ ክርስቲያን ፕሮግራም ከም ዘለዎ ቅፅል ኣሎ እቲ ናይ ሰንበት ካብ 10 ፍረቓን ይጅምር ኣብቲ ዘሎ ናይ ባይብል ዲስካሽን ከዓ ደይ ሓበርኩም ዝጥዕመኩም ከዓ እንተለኹም ንኣገልገልቲ ሓቲትኩም ኣበየናይ ቦታ ከም ዘለኹም ኣበየናይ ከም ትደልዩ ክንሕብረኩም ንኽእል ኢና ስለዚ ባይብል ዲስካሽን እውን ስሩዕ ከይዳ ኣሎ ብቴሌኮንፈረንስ እዩ መብዛሕቱ ናይ ዓርቢ እውን ይኸይድ ኣሎ እግዚአብሔር ይመስገን ስለዚ ቁርብ ግን ናይ ዓርቢ ሰብ ጎድል ኣሎ ምናልባት ምስቲ ናይ ወይዘር ነገር ክኸውን ይኽእል እዩ ግን እቶም ዝጥዕመና ብሓቂ እቲ ብዝሕና ንዓና እዩ ዝጠቅም ምምፃእና ንዓና እዩ ንኣምላኽ ኣይኮነን ኣምላኽ ሓደ ሰብ እውን ፀሎት ሓደ ሰብ እውን ይሰምዕ እዩ ግን እቶም ዝጥዕመና ግን ንጸሊ ብሓባር ኮይንና እግዚአብሔር ይመስገን ፀሎት ብሓባር ኮይንና ክንጸሊ ከለና እግዚአብሔር ብዙሕ ነገር ዝገብሮ ማእኸልና ኣሎ ናይ ትምህርቲ ግዜ እውን ምስኡ ኣለ ማለት እዩ ስለዚ ናይ ዓርቢ ኩሉ ግዜ ካብ ሰዓት 7 ክሳብ ሰዓት 9 ኣብዚ ቸርች እዩ ካልእ ስሩዕ ፕሮግራም ናይ መንእሰያት ናይ ደቂ ኣንስትዮ እሱውን በቢ መደቡ ከይዳ ኣሎ ክብረና ኣምላኽ መስኪንና ክንውዲ ኢና እግዚአብሔር ዋርኩም ነፍሲ ወከፍኩም ናብ ቤት እግዚአብሔር ድመፅኹም በዚ መዓልቲ እግዚአብሔር ዋርኩም ብተፈላለየ መንገዲ እውን ኣምላኽ ከተገልግሉ ዝወዓልኩም
ናይ ችልድረን ሚኒስትሪ ናይ ጸሎት ጉጅለ ሚዲያ ሚኒስትሪ መዘምራን ካልኦቱን ዲያቆናት እግዚአብሔር ይመስገን ብዝረአን ብዘይረአን ተገልግሉ ዘለኹም ኩልኹም ዓስብኹም ካብ አምላኽ ብዙሕ እግዚአብሔር ባርኩም ንአምላኽ ተሲእና ከነመስግኖ ኢና እስኪ ኩልና ተንሲእና ንአምላኽ ነመስግኖ አምላኽ ምስኡ ድኾነ ሰብ ካብኡ እግዚአብሔር ዝጽበዮ ምስጋና እዩ ክብረና አምላኽ እሺ ሶሪ አጋሽ حدثت እንተለኹም ረሲዐ ምናልባት حدثت ጋሽ እንተለኹም ክንላልየኩም እሺ ሓወይ መንሽምካ ካበይ መጺኻ ተላልየና መርሃዊ ፍረዝጊ ካብ ቶሮንቶ ኢኻ መጺኻ እግዚአብሔር ባርካ መርሃዊ እግዚአብሔር ባርካ ስለዚህ ኩል ጊዜ ምጻና እዚ ቤት ከኣ ቤትካዊ እግዚአብሔር ይመስገን ካልኦት እንተለኹም እሺ ዘሓፍተይ ሽምኪ ካበይ መጺኺ ሶሪ ድገሚያስክ መታን ክነግሮም ልዋም ዘርሰናይ ካብ አዲስ አበባ ድመጸትያ እግዚአብሔር ባርክ ልዋም ቋድሓን መጻኺ ካልእኸ ዝምሳኸ ደሎኸ ጋሻ ድዩ እሺ አጋይ መንሽምካ ጋሻዩ አጋሻ ይኮነን ኦኬ እሺ حራይ በዝን ተለኹም አጋሽ እንተለኹም ክብረና አምላኽ እሺ ልዋምን መርሃውን የማጋሽና ለማዓንቲ ቋድሓን መጻኹም ናይ ሻሂ ጊዜ ኣሎ ኣብቲ ናይ ሻሂ ጊዜ ሰላም ክንብለኩም ኢና እሺ ክብረና አምላኽ እግዚአብሔር ይመስገን ሃሌሉያ ናይ እግዚአብሔር ቃልሲ ኣብ መዝሙር ዳዊት ከምዚ ኢሉ እግዚአብሔር ይመስገን ምስቲ ናይ ምስጋና 150 ሃሌሉያ ንአምላኽ ኣብ መቅደሱ አመስግንዎ ኣብ ጠፈር ስልጣኑ አመስግንዎ ስለቲ ግብርታት ኃይሉ አመስግንዎ ስለቲ ምንታይ ንአምላኽ አመስግንዎ ስለቲ ግብርታት ኃይሉ እግዚአብሔር ናይ ተአምራት አምላኽ ምዃኑ አሚንኩምሲ ንአምላኽ አመስግንዎ ይብላሎ ከም ብዝሒ ዕቤቱ አመስግንዎ እግዚአብሔርካ ዓብ ስለ ዝኾነ ከም ብዝሒ ዕቤቱ ድማ ንአምላኽሲ አመስግንዎ ድሕሪኡ ዝጠቅስ እቲ ከመገረም ከመስግንዎ ከም ዘለዎም ይጠቅስ ማለት እግዚአብሔር ይመስገን በሐቂ ሕዋተይ ከማይን ከመኻትኩምን ንአምላኽ ከመስግኖ ዝግባእ ሰብ የለን እግዚአብሔር ይመስገን ክብረና አምላኽ ዝተገብረልና ጎይታ ዋጋ ዝኸፈለልና ካብ ጸልማ ናብ ዘገርም ብርሃን ድመጻና ካብ ሞት ናብ ምህላው ድመጻና እግዚአብሔር ይመስገን ክብረና አምላኽ ይኹን የዒንትና ዕውራ ዝነበርና አምላኽ የዒንትና ንአምላኽ እንፈልጦ ዝኸፈተልና ሰባቲና ክብርን ጎይታ ይኹን ስለዚህ ንአምላኽ ንኸይነ መስግንስ ምኽንያት ይብልናን እግዚአብሔር ይመስገን ክብረና አምላኽ ኩሉ ትንሰብ ዘድልዮ ዘበለ ጎይታ ኣብ መስቀል ታጌር ወይ ከፊል ወይ ክብርን ጎይታ ይኹን እግዚአብሔር ይባረክ ስለዚህ ኩሉ ጊዜ ንአምላኽ ከነመስግን ግቦና ምዃኑ ንፍለጥ እግዚአብሔር ይመስገን ክብርን ጎይታ ይኹን ሃሌሉያ አምላኽ ምስኡ ድኾነ ሰብ ኩሉ ጊዜ ንአምላኽ ነመስግን አምላኽ ምስኡ ከም ዘሎ ዝኣመነ ሰብ ኩሉ ጊዜ ኣብ ዝኾነ ይኹን እዋን ነገራት የለን ማለት ኣይኮነን ምጉዳልን ምምላእን የለን ማለትን ኣይኮነን ነገር ግን ክብርን አምላኽ አምላኽ ምዃኑ ዝፈልጥ ሰብ ግን ብኹነታት ከይተደረተይ ንአምላኽ እንታይ ዝገብሮ ኩሉ ጊዜ ደመስክኖ ስለዚህ ሕዋተይ ኣጽዋርና ምስጋና ይኹን ከም ዝኽባሃለና ጸንሐ ምስጋና ኣጽዋሪ ክብርን ጎይታ ይኹን ሃሌሉያ ክንደክም ኮለና ዘበርታዓና ምስጋና እዩ እግዚአብሔር ይባረክ ህልውና አምላኽ ክንዝክር ዝገብረና ዝተገብረና ነገር ክንዝክር ዝገብረልና እግዚአብሔር ይመስገን ካብኡ ተበጊስና ድማ ኣዚና ንአምላኽ ክንቀርቦ ዝገብረና ናይ ምስጋና ኃይሊ ዓብይ እግዚአብሔር ይባረክ ሃሌሉያ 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 እግዚአብሔር አቦና ኣዚና ነመስግነካ ኣለና እግዚአብሔር በዝመዓልቲ እዚ ስለ ዝረዳእኻና ስለ ዝደገፍካና ጎይታ እቲ ክንገብሮ ዝግባአና እቲ ክነቅርቦ ዝግባአና መስዋዕቲ ምስጋና ስለ ዘፍለጥካና ጎይታ ምሳና ካብ ምህላውካ እተላዕለ እግዚአብሔር ካብ ህይወትና ትደልዮ ነገር
ምስጋና ምዃኑ ፈሊጥና ኣለና እግዚአብሔር ስለዚህ ስለት ህያው ቃልካ ድማ ጎይታ ነመስክነካ ስለት ህያው ቃልካ እግዚአብሔር ልዕል ነብለካ እግዚአብሔር ኣብ ማእኸል ህዝብኻ ትርከብ ኣምላኽ ብምስጋና ህዝብኻ ድማ ባህ ዝብለካ ኣምላኽ ንኸነ መስግነካ ድማ እግዚአብሔር ዝመደብካና ፀዋዕኻና ኣምላኽ ኢኻ ጎይታ ክብር ንበካለና ዘመንና ኩሉ እግዚአብሔር ህይወትና ኩሉ እግዚአብሔር ምእታውና ሙፃና ኩሉ እግዚአብሔር ናይ ምስጋና ህይወት ክኸውን እግዚአብሔር ንነፍስ ወከብና ከተረዳአና ክድግፈና ንኸይነ መስግን ዝኽልክለና ዘበለ ኩሉ እግዚአብሔር ካብ ህይወትና ከተልዕል ካብ ማእኸልና ከተልዕል ጎይታ ህይወትና ግን ባህ እንዳለና እግዚአብሔር ምሳኻ እናተወሉ እንወፀሉ ህይወት ጎይታ ብኡ ድማ ብምስጋናይና እንገልጸሞኒ በዚ ነገር እግዚአብሔር ክድግፈና ንጽልይ ኣለና እግዚአብሔር ሓይል ሃበና ንምስጋን እግዚአብሔር አቦ ሓይል ይዕጥቀና ከም ቤተ ክርስቲያን ሓይል ይዕጥቀና እግዚአብሔር ከም ውልቀ ሰባት እግዚአብሔር አባይትናውን ናይ ምስጋና ነገር ክበዝሕ ጎይታ ረድአና ኣብ ህይወትና ኣብትናይ ውልቂ እግዚአብሔር አቦ ህይወትናውን ናይ ምስጋና ነገር ክበዝሓልና እግዚአብሔር ክድግፈና ጎይታ ንጽልይ ኣለና እግዚአብሔር በዚ መዓልቲ ንዘገልገሉና ኩሎም ሕዋት እግዚአብሔር ጸግኦም ይብዛሕ ዘለዎም ነገር እግዚአብሔር አቦ ይብዛሕ ዘለዎም ጻዓት እግዚአብሔር ይብዛሕ ዘለዎም ምስጋና እግዚአብሔር አቤቶም ይብዛሕሎም ንብላለና ጎይታ ስለዛ መዓልቲ እዚኣ ነመስክነካ ጎይታዬን አምላኸይን ስለቶም ሓዚኖም ዘለው እንዳ ባባ ዳዊትን ጎይታ ቅድሚኻ ንጽልይ ነዛ ቤተሰብ እዚኣ ክትረድእ ናይ ምጽንናዕ መንፈስካ ድማ ከጸናንዖም ብኩሉ ነገር ነቶም ኣብ ኤርትራ ዘለው ነቶም ኣብ ተፈላለየ ወጻኢ ዘለው ጎይታ ዘጸናንዕ እቲ ቅዱስ መንፈስካ ጎይታ ከጸናንዖም ጎይታ ንጽልይ ኣለና ከም ሓደ ሰብ ጌርና ንኩሉ ቤተሰብ ኣብ ትሕቲ ህያው ዝኾነ ቅዱስ መንፈስካ ኣብ ትሕቲ ዝፋንካ እሕሊፍና ንህብ ኣለና ጎይታ ምጽንናዕ ስለ ዝኾነሎም አሚንና ነመስክነካ ስለ ሁሉ ተመስገን እዚ ህዝብ እዚ ብምስጋና ክኣቱ ብምስጋና ክወጽእ እግዚአብሔር አምላኽ በዚ መዓልቲ እዚ ቃልካ ስለ ሰደድካሉ ነመስክነካ ኣለና ስለ ሁሉ ተመስገን እግዚአብሔር ባርኩም ከምቲ ንምምጻእ ሓይሊ ዝረኸብኩም ንምንባር ሓይሊ ረኸቡ ንምእታው ንምውጻእ ሓይሊ ረኸቡ ንምጽላይ ሓይሊ ረኸቡ ንምምስጋን ሓይሊ ረኸቡ ንምገልጋል ሓይሊ ረኸቡ ሰሙንኩም ኩሉ ይባረኽ ብሩኻት ኢኹም እግዚአብሔር ባርኩም بيتن عبدكن بغلو استحلل بركب إلن يولدا هبتصار رنون يعرفا كم زبلك قالو زنبرقق نيسوس آمينو تصورو يلكس كم قمت تبتينو نفجوها حوي نفجوها من عرفتيو يسوس